እንሆ ብስራት ካብ ሪያ ሓዋላ፣ ካብ ዘዘለኹሞ ናብ ኤርትራ እሙን ቅልጡፍን ውሕሉልን ምትሕልላፍ ገንዘብ ምስ ደልዩ፣ ሪያ ማኒ ትራንስፈር ይኹን ምርጫኹም። ሪያ ሓዋላ ንጽፈት፣ ሪያ ሓዋላ ንጽፈት፣ ሪያ ሓዋላ ንተኣማንነት። ካብ ኩሉ ኩርናዓት ዓለም ናብ መላእ ኤርትራ ገንዘብኩም ናብ መቕርብ ቤተሰብ፣ ናብ ዓርኪ መሓዛ ኮነ ናብ ካልኦት ክተብጽሑ ምስ ደልዩ ክንለኣኸኩም ወትሩ ድልዋት ኣለና። ሪያ ሓዋላ። ንዝያዳ ሓበሬታ ኣብ ኩሉ ኩርናዓት ዓለም ዝርከቡ ወኪላትና ተወከሱ ወይ ድማ ኣብ ታሕቲ ናይዚ ቪድዮ ንዘሎ ሊንክ ዳውንሎድ ግበርዎ። ኩለንተናናን ኣገልግሎትናን ኣብኡ ክትረኽብዎ ኢኹም። ንስሉጥ ምምሕልላፍ ገንዘብ ሪያ ሓዋላ፣ ንተኣማንነት ሪያ ምምሕልላፍ ገንዘብ፣ ንውሕልነት ሪያ ማኒ ትራንስፈር፣ ሪያ ሓዋላ። እቲ ሓጢኣተኛ ጻድቕ፣ እቲ ቅድሚ ሕጂ ንሕልምኻ ንበር፣ 12 መምርሒታት ዓወት፣ መራግእቲ ዝብላ ናይ ስነ ልቦና መጽሓፍቲ ብምቕራብ በንበብቲ ዓቢ ተቐባልነት ዝረኸበ ጸሓፍን ደራስን የማነ ብርሃ፣ እንሆ ሎሚ እውን እቲ ሓጢኣተኛ ጻድቕ እትብል ስነ ልቦናዊት ልብወለድ ኣቕሪቡልና። መጽሓፍ እቲ ሓጢኣተኛ ጻድቕ ካብ ኮንትነት ርሒቕና ህይወትና ትርጉም ብዘለዎ ስጉሚ ንኽንጓዓዝ መንገዲ ዓወት እተርኢ መጽሓፍ እያ። መጽሓፍ እቲ ሓጢኣተኛ ጻድቕ ካብ እምነትና፣ ማሕበራዊ ህይወትና፣ ስነ ልቦናናን ኩለንትናዊ ኣካይዳናን ካብ ቄናን መንገዲ ውፅያ ናብቲ ቅኑዕ መንገዲ ብርሃን እትውልዓልና መጽሓፍ እያ። ነዛ ትርጉም ዘለዎ ህይወት ንኽንጓዓዝ እትሕግዝ መጽሓፍ ንምግዛእ ኣብ ሰሎሜ ወርልድ ኦፍ ሾፕ ጀርመን ተወከሱ። እቲ ሓጢኣተኛ ጻድቕ። ቁሩብ ቁሩብ እዚ ከመደስ ነዚ ቆልዓ እዚ ክትዛረብ ኣይትኽእልን። ቁሩብ ኣልዝብ ኣቢልክሲ ከተእምን ኣይትኽእልን። ኣንታ በረ ተዛሪበ እየ ኣነ። ሚዒደ እየ ካብ ንላዕሊ እንታይ እሞ ይገበርኩ። እሞ እንተ ትዛረብ እየ ደኣ ደይተስምዕዮ። ኣቦ ካብ ደይ ሕማሙ ይኣቱ ኣሎ፣ ሕማቕ ኣሎ ደይ ትብልዮ። ኢለዮ ኢለዮ። ደም ብዝሒ ደይነበሮም ደም ብዝሒ ከይተምጻሎም፣ ሽኮርያ ደይነበሮም ሽኮርያ ከይተምጻሎም። ግደፍ ግደፍ፣ ጽባሕ ንኮ ከየጣዕሰካ። ኣቦይ ኣቦይ ጽባሕ ንኮ ዋጋ ይብሉን ኢለ ተዛሪበ ኣነ። ኣንተ እዚ ደኣ ንዓይ ኣብ ሞተይ ባንደ ክገብር እዩ። ከም ዝሪኦ ዘለኹ ምስ ሞት ኩሉ ባንደ ክገብር። ከምኡስ ኣይውዕሎን እዩ። ማዕረ ክንደይ ዝፈትወኩም። ፈትወኩም። ተትፈትወ እንዳ ክትኸውን ሰበይቲ ምጽለይ። ዋይ እንታይ እሞ ክንብል ኢና፣ እሱ ደኣ ሕማቕ መዓልቲ ውዒሉ፣ ሕማቕ መዓልቲ ውዒሉ። ርኢኹሞ ዲኹም ገለ? እወ፣ እዚ ቆልዓ ሲ ናበይ ኣንፈቱ ኢለ እናሰለኹ እናሰለኹ እንተኸድኩሲ ቅምጥ ኢላ ክንዳኺ ክንዳኺ ትኸውን ሰበይቲ። እንታይ ትብሉ ኣለኹም? እዛ ዝብለኪ ዘለኹ። ንክንደይ ትኸውን እዩ ከዓ ክምርዓዋ ድብል ዘሎ? ኣነሲ ገለ ዕጣን ወዲ ዕጣን ጌራሲ ኣሲራትሉ ከይትኸውን እኮ እየ ድፈርህ። ከምኡ እያ ትኸውን፣ ፈዊሳቶ ክትከውን ኣለዋ እምበር ሰማይ ዝሃገሩ ዝቆልዓስ ከመይ ገይሩ ዓባይ ሰበይቲ ክንዳይ ትኸውን ክምርዓው? እሞ እሱ እኮ እዩ ድገርመኒ ደሎ። ቁሩብሲ ወረ ቁሩብሲ ማለትሲ ኣንቲ ትሓስብ እኮ ኢኻ፣ ትሓስብ እኮ ኢኻ ቁሩብ። እዊ ኣነ፣ እዊ ኣነ፣ እዊ ኣነ፣ እዊ ኣነ፣ ኣበይ ደኣ ኣለና እሞ ክንኣትወሉ? ኣበይ ኢና ክንኣትወሉ ደኣ እሞ? ኣበይ እሞ ክንኣቱ ኢና? እሞ ሓደ ፈላጥ ኣሎ እንዶ በዛ ዓዲ። ኣቲ ኢኽዲ ግብ ከይብለክ እስኪ ዓዲ መዲ ትበሊ። ስምዒ፣ ከምኡ ኸኣ ዕጣን ከኣ ባህ ይድብለክ ምሽ? ወሪድኒ ዶ? ኣነሲ ፈዊሳቶ ተበልኩም ደይ ነቲ ድፍውስ ድፈልጥ ኣሎ እየ ድብል። ስማለ ስማለ ደይ ንዓናስ ከምኡ ዕጣን ወዲ ዕጣን ጌርኪ ሒዝክና ወጃብ ወጃብ እየ ወጃብ። ኣነ ንስኹም ከይትሓሙ ኢለ እየ እምበር ፈትየ ድየ? እሞ ተዛረብዮ። እሞ ዕፅፍ ዝርግሕ ድብላ ኣዋልድ ኣለዋ። ዕፅፍ ዝርግሕ ድብል። እዚኣ ምስ ትኽ ምስ በለት ደይ ትዕፀፍሲ ነዚኣ ክምርዓው። ዋይ እሞ ምዝራብ እኮ ከሊእኹምና። ክንዛረብ ተበልና ትብሉ ገለ ተበልና። ከመይ ኢና ደኣ እሞ? ከመይ ኢና ክንረዳዳእ? ተዛረብ ተዛረብ ሕረ ተዛረብ እስኪ። ኣነ ተዛሪበየ እየ። ግደፍ እዚኣ ንዓኻ ትኸውን ኣይኮነትን ኢለዮ። ኣቦኻ ነጊሮምኒ እዮም ኢለዮ። እሞ ኣነ ንዓኣ ተዘይኮይኑ ኢሉኒ። ዓባይ ከኣ ኣይመሰለትን በዛ ነብሰይ ኣነ። ኣይተቋየቕኮን። ድሕሪ ሕጂ ግን ደሓን ይዛረቦ። ይምጻእ እሞ ብዛ ገዛ ልክዑን መልክዑን ከስምዖ እየ። ስምዒ፣ ወዲ ተባዕታይ ነዲኡ እዩ ዝፈቱ። ጓል ኣንስተይቲ ኸኣ ነቦኣ እያ ትፈቱ። ሕጂ ንስኺ ኮፍ ኣቢልኪ ከም ወላዲት ናይ ነገር ጓል እንዳሓወስኪ ኣረድእዮ። እመንኒ እብለኪ ኣለኹ፣ ምስዚኣ ተተመርዕዩ እንዳ ጠሓኒት ጥራይ እዩ ክለኣኽ ድኽእል እምበር ክወልደላ እውን ኣይክእልን እዩ። ዋይ። ጠሪሻ እያ፣ ጠሪሻ እያ። እንታይ እሞ ክንብል ኢና ንብሎ ከማን እኮ ጠፊእና። ትብልዮ ብዙሕ እዩ ዘሎ፣ ምሳይ ኣይትዘራረቢ። ትብልዮ ሓሲብኪ ንገርዮ። ጉንድዝ ንኸይረኽበኪ። ዋ፣ ንዓይ ደኣ ወትቁሉ ንወድኹም ደኣ ጉንድዝ እንዶ ትለኽዕዎ። ናባይ ደኣ ትነጥሩ። ንኽልቴኹም ክሕውሰኩም እየ። ንኽልቴኹም ክሕውሰኩም እየ። ሕራይ እሱስ ተጋግዩ። ኣነ ከ እንታይ ገይረ እየ ድህረም? ተዛረብዮ እብለኪ ኣለኹ። ዘረባ ኣይተብዝሕለይ፣ ተዛረብዮ። ደፍቀረ እንዳዓበደን ሓደ እዩ ተሰሚዕኒ ዝፍትን። ኣነ ድሓሰብክዋ ካሊእ እያ ነይራ። ሰሚዕኺ ኣለኺ? ኣነ እውን እኮ ስድራይ ስለ ተዛረብኒ እኮ እየ ንዓኺ ተመርዕየኪ እምበር፣ መዓስ ፈትወኪ ነይረ ኣነ? ዋይ፣ ደሓን እሱሲ፣ ንዓይ ደኣ ከበሮ ሓምሓም እባ ሃሪምኩም፣ ንዓይ ትመስል ቅጭን ረኺብኩም ደኣ እንታይ ከኸፊእኩም? በሊ ከም ሓምሓም ከይዘበጥኩኺ ምሳሕ ኣቐርብለይ እሞ። ምሳሕ ኣቕርብ። ዘረባ ኣይደልን። ምሳሕ ደኣ ሕራይ ኣቕርበልኩም። ከይተመሳሓኹ ምሳሕ ኣቕርቢ። እዋ። ወጃብ። ወጃብ እየ፣ ወጃብ። ኣፍ ኣፈይ ክትምልሰለይ? ባኮ ወደይ፣ ተገፍዑለይ፣ ተገፍዑለይ ይብል ኣለኹ፣ ተገፍዑለይ ይብል ኣለኹ። መን እዩ ገፊዕኩም? ሰበይትኩም ድያ? ሰበይትኩም ድያ? ዋንታ ባኮ ተገፍዑለይ ይብል ኣለኹ ኣነ። መን እዩ ገፊዕኩም? ተገፊዐ ኣይኮንኩን ድብለካ ዘለኹ፣ ተገፊዑለይ ይብል ኣለኹ። ኣፍቂርኩም ዲኹም? እንታይ ከፍቅር? እንዴ፣ ዘፍቀረ እዩ ዝግፋዕ እምበር፣ ስቕ ኢልካ ዶ ምግፋዕ ኣሎ ኢላ እሞ፣ መን እዩ ገፊዕኩም? መን ገፊዕኩም? ዋይ ባኮ። ኣታ ባኮ። ኣታ። ትወቕዓኩም ድያ ሰበይትኩም? ባኮ። ኣብዚ ከባቢ እኮ ጥዑይ ኣይውረየላን እዩ እኮ። ጠባያስ ግናይ እዩ፣ ሰይጣን እያ፣ ሰይጣን እዩ ዝበሃል። ኣየነይቲ ሰይጣን ትበሃል? እታ ሰበይትኹም። ወታ ናተይ በዓልቲ ቤተይ ሰይጣን ትበሃል? ትበሃል እዎ፣ ተገፍዑለይ ከማን ትብሉ ኣለኹም ንስኹም። ወይ፣ ኣታ ባኮ፣ ኣንታ ሰብ ድዩ ወሊድካ ዓጋዜን ሓሪእካ፣ ኣንታ ቁሩብ ክትሰምዕ ኣይትኽእልን ዲኻ ኣንታ? ኣቦይ በርሀ፣ ስምዑኒ እሞ ክነግረኩም፣ ጸገምኩም ጥራይ ንዓይ ኣካፍሉኒ እምበር ባዕለይ ክምዕደኩም እየ፣ ክምዕደኩም እየ። ባኮ ወደይ፣ ስምዓኒ እሞ። ሕራይ። እቲ መሰተኻ ወደይ ሽግር ኣምጺለይ ናብቲ ገዛ። እንታይ ሽግሩ ደኣ ኣምጺልኩም ኮይኑ? ጽቡቕ፣ ክምርዓው እየ ይብል ኣሎ። ተኣዋኑ። ንሱ እንዲ ደዛርበን ድሎ እንታ ባኮ ወደይ። ሕንጫል ቆልዓስ ንዕኡ ዘይትኸውን ሰብ ኣምጺኡ፣ ዓባይ ሰበይቲ፣ ክንዲ ሰበይተይ ትኸውን ይምርዓው ኣሎ። ክንዲ ሰበይትኹም ትኸውን? ክንዲ ሰበይተይ ልክዕ። ምዃን እቲ ወድኹም ከ ካብ ብቐደሙ መዓኮር ከጸልሎ መዓት እዩ። እንዳተጻወትና ወይ እንዳዕለልና ከለና ጓል ተሓሊፋ ከምዚኣ ኢሉ ይጥምታ መዓኮር መዓኮራ። መዓኮር ከጸልሎ መዓት እዩ። መዓኮር ከጸልሎ እዩ ወድኹም። ኣንታ ባኮ፣ እቲ ርእስኻ ወላ መዓኮር እዩ ክነግረካ ኣነ። ድሓስብ ኣይኮነን። ቁሩብ ከም መሳቱሲ ክትጎንሖ ትኽእል ዶ እዩ እቲ ዘረባ? እንታይ ኢለ ክጎንሖ? ግደፍ፣ ነቦኻ ተጉህዮ ኣለኻ። ኣንታ ወዲ፣ ኣብ ዒላ እኮ እየ ክጠልቕ ቁሩብ ተሪፍኒ ደሎ። ኣብ ዒላ ክጠልቁ? ስኽቲ ትብላ እዎ፣ እንታይ ደኣ ክገብር እሞ? ዋ፣ ማንካ እኳ ዘይለዓልኩምላ እዛ ዓለም ተኣዋንኩም ክትሞቱ። ዋ፣ እንታይ እሞ ክገብር? ንዕድመይ ብማንካ ድየ ለዓልኩላ፣ ብጓይ ብጭልፋ ሃበኒ ኣሎ ወደይ። ሕጂ እንታይ እሞ ገይሩ እስከ ንገሩኒ። እንታይ ገይሩ? ኣነ ኣይትኸውን እያ እታ ጓል፣ ምሳኻ ትኸይድ ኣይኮነትን እብሎ ኣለኹ። ዋ፣ ምስኡ ዘይትኸይድ ደኣ ከመይ ዓይነት ጓል ድያ? ዓባይ፣ ዓባይ እኮ እያ ትብለካ ዘለኹ። ወድኹም ካብ ብቐደሙ ዓባይ ጓል እዩ ዝምነ ነይሩ። ዓበይቲ ከጸልልኦ መዓት እየን። እንታይ ይብል ነይሩ መስለኩም? እዘን ንኣሽቱ እንተ ደኣ ተኣሽሙ ኮይነንሲ ይኸሳኻ እየን። እዘን ዓበይትስ ኣይከሳን እየን፣ ሰነን ግርም እዩ ዝብል ነይሩ። ኩሉ ግዜ ከማይ እዩ ዝብል ነይሩ። ባኮ ወደይ። ኣቦይ በርሀ። ክብረት ይሃበለይ ወደይ። ካሕሳኻ ብጣዕሚ መርዓኻ የርእየኒ ባኮ ወደይ። ኣሜን። ድሕሪ ናይ ወድኹም ገብረ ኣነ ከ ኣቦይ በርሀ እንታይ ደኣ እሞ? በቃ። ጽግዕ ኢለ ምስኣ ገብራ። እወ። እምበር ኣነ ኩሉ ግዜ እንታይ እዩ ዝብሎ ነይረ መስለኩም ኣቦይ በርሀ? እዘን ዓበይትስ ነቦኻ እንዶ ግደፈሉ ይብሎ ነይረ። ነቦኻ ግደፈሉ ይብሎ ነይረ። ኣንታ ባኮ፣ ኣንታ ከም ሰብ፣ ከም ሰብ ናይ ሰብ፣ ቁሩብ ናይ ሰብ ክትሓስብ ትኽእል ዶ? ይሓስብ እወ። ዝሓሰብክዎ እንደ ዝነግረኩም እሞ ናይ ዓበይቲ ኣንስትስ ንዓይ ክገድፈለይ? ብፍላይ ነይራ እታ ሓንቲ ክፈትዋ መዓት። ፀሓይ እንዳተፀሎት መቆፀርያ እንዳቆፀረት እያ ትፀንሓ ኩሉ ግዜ። ትወደይ? ትወድኹም ወ፣ ወድኹም ወ። ዋ፣ ቅድሚ እዚኣ ምስ ካልኦት ዓበይቲ ይኸይድ ነይሩ ድዩ? ኣዲኤን ትቑፀረ ድማ ተኣኪበን እንዴን ዕቁብ ዝገብራ ነይረን ኩለን። ተናቱስ ይእከባ፣ ዕቁብ ገብራ? ይእከባ፣ ይእከባ። ሎሚ ኣብቲኣ፣ ሓሙስ ኣብቲኣ፣ ሚካኤል ኣብቲኣ፣ ገብርኤል ኣብቲኣ። ከምኣ እንዳለ እዩ ዝውዕል። ጽቡቕ መጽናዕቲ እዩ እዚ። ጽቡቕ መጽናዕቲ እዩ እዚ። ጽቡቕ መጽናዕቲ፣ የቐንየለይ ባኮ ወደይ፣ ስለቲ ሓበሬታኻ ብጣዕሚ እየ ዘመስግነካ። ኣነ ኸኣ እንታይ እየ ዝብሎ ነይረ ኩሉ ግዜ? እወ። እዘን ኣንስትኻስ ጓል እንተላተን እንዶ ንዓይ ኣቃጥበኒ እኮ እየ ዝብሎ ነይረ። ኣሃ፣ ንሱ ነዲኣ፣ ንስኻ ንጓላ። ከክንደይ እንደ ዝኾና እተን ደቁ። ሃይ፣ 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 ዓሻ ተይ ብገዝእ፣ ለባም ተጸጊዑ ይሰምዕ እዩ ናትካ ነገር። ነቲ ወደይ ተኣረጊት፣ እታ ቆንጆ ኸኣ ንዓኻ። ዋ፣ እንታይ ደኣ እሞ እሱ ቆሉ ናብ ዓበይቲ ጥራይ ዘዙሮ። ኣነ ኸኣ እንታይ ደኣ እሞ ጽግዕ ኢላ ካብ እንተ ሃበኒ ኢለ እየ። ብኻልእ ኣይኮንኩን። ከይደ በል ባኮ ወደይ፣ ብሩኽ መዓልቲ። ሕራይ ኣቦይ፣ ተገፊዐ ትብሉ ነይርኩም ዓንቶይ፣ መን ይገፊዕኩም? ተገፍዑለይ፣ ተገፊዐ ኣይኮነን፣ ተገፍዑለይ። ዲጽ ነብሉዋ እታ ሰበይትኹም፣ ስቕ ኢላ እንዳገፋዓትኩም ስቕ ትብሉዋ? ኣንታ ባኮይ ተሓዋውሰለይ፣ መምጽኤይ እኮ ፋሕ ኣቢልካዮ። ምዃን ንሳ ከማን ሓቂ እያ። ኣቦይ በረ ውሽማ ለሚዶም እዩ ዝበሃል ከማን ኣብዚ ከባቢ። ኣነ ውሽማ ለሚደ? ይበሃል እዩ፣ ከምኡ ይበሃል እዩ። ሓሪቓ ብኸምኡ ሃሪማትኩም ትኸውን። ኣንታ ሰበይተይ ኣይሃረመትንን። ኣነ ኸኣ ውሽማ የብለይን። ባኮ ወደይ፣ ድሕዞን ድጭብጦን ዘረባ ጠፊእኒ። ድጭበጥ ዘረባ ተዛረብ ብማርያም ኢለካ፣ ብማርያም። እሞ እታ ሰበይትኹም እንድያ ደኣ ውሽማ ለሚዳ። እሳ እያ ለሚዳ ማለት እዩ። ኦኬ። ፋሕፋሕ ኢልኒ ማለት እዩ። ተረዲእኒ ባኮ ወደይ። ልክዕ እዛ ርእስኻ ከም ናትካ እንዲኻ ክትገብራ ደሊኻ፣ እዛ ርእሲ ሕልበት ኢኻ ክትቅይራ ደሊኻ፣ ተረዲእኒ። ጽንሑ ወለ፣ ጽንሑ ክምዕደኩም እሞኒ። እንታይ ክትምዕደኒ? ንዓይ ክትምዕደኒ? ወድኹም መርዓ እንተደልዩ ጸገም የብሉን። ኣመርዕዎ ኣቦይ በረ። ሕራይ፣ ጽቡቕ፣ ጽቡቕ። ኣመርዕዎ። ሕራይ፣ ጓል ሰብ ከ? ጓል ሰብ፣ ጓል ሰብ። ጓል ሰብ ደኣ ኣለዎ እንዶ። ኣለዎ። ኣለዎ መዓት እንዶ። ትፈልጠሉ ኣለካ። ይፈልጠሉ። እተን ዓበይትስ ንገዛ ይከኣትዋ ማለት እዩ። እ? እተን መሳቶይሲ ከመርዕዎ ማለትካ እዩ። ድሓን ክልተ ሰለስተ እንዲ ዘሎ ቃሕ ኢልኩም ከኣ ከድኩም ንስኹም ትውሸሙ። ንስኹም ከኣ ጓል ኣምጽእ፣ ንስኹም ትውሸሙ። ከክንዳኹም እየን ዝኾና። የቐንየለይ፣ ኣብ ካሕሳኻ ውዕለኒ። ንዕዋ እባ እሞ ክምዕደኩም ኣይወዳእናን እኮ ማዕዳና። ፓው፣ ኣጸልልዋ ማለት እኮ እዩ። ባኮ ስራሕ ረኺብካ ሕጂ። ኣበይ ኢልና ደኣ ክንረኽቦ ኢና ወደይ፣ ክንምዕዶ እንታይ ደኣ እሞ ክንገብር? ሰብ እንዳጠፍአ ከኣ ስቕ ኣይበሃል እዩ። ብበረ እንዳጠፍኡ እሞ ከመይ ኢልና ስቕ ክንብል? እንታይ ኢኻ ትኸውን ዘለኻ? ቁሩብ፣ ቁሩብ፣ ቁሩብ ምሕሳብ ክትስእን። ባኮ እንታይ እቲ ዘይርድኣኒ እስከ ንገረኒ። ዋ፣ ስድራኻ ተጉህዮም ኣለኻ። ኣቦኻ ብጓሂ ጣዕ ኢሉ ክመውት እዩ። እንተ ኮይኑ እስከ እቲ ኣቦይ ጣዕ ኢሉ ክመውት እስከ ንገረኒ። ቁሩብ ኣብዘን ዝሓለፋ ቅንያት እንታይ ትሓስብ ኣለኻ? ብዛዕባ ህይወትካስ እንታይ ትሓስብ ኣለኻ? ኣነ ደኣ ኣምላኽ ይመስገን በቃ ሓንቲ ደፍቀርኩዋ ሰብ ኣላ። ንዓኣ ክምርዓዋ ሓስብ ኣለኹ። እሞ ስድራኻ ከይተፍቅሮም እንዲኻ? የፍቅሮም። እሞ ኣቦኻን ኣዴኻን ዘይፈትውዎ ነገርሲ ኣይትግበር እብለካ ኣለኹ። ኣታ እንታይ መዓት እዩ፣ እንታ ሰሊዑ ዶ ደርቢለይ? ባኮ፣ ብዛዕባ እንታይ ትዛረብ ኣለኻ? ይሰምዓካ የለኹን። እንታይ ኢኻ ክትብል ደሊኻ? እስከ ንገረኒ። ጽቡቕ። ኣቦኻን ኣዴኻን ብሰላም ዶ ካብ ዝምርዓዉ ይነብሩ ኣለዉ? እወ፣ ብሰላም ነብሩ። እሞ ብሰላም ክትነብር ተደሊኻስ እብለካ ኣለኹ። ንዓኻ ትኸውን፣ እ? ጥዕይ ዝበለት ኣፍቂርካ ተመርዖ። ባኮ፣ ንዓይ ትመስል እግዚኣብሔር ኣምላኽ ዝባረኸለይ ኢለ ድሓሰብኩዋ፣ ንዓ ንፍቕርን ንመርዓ ይሓታ ኣለኹ። ኣንታ መርዓስ ንዓኻ ትመስል ኣይኮንካን ትሕዝ። ንኣብነት ንስኻ ሕጅስ ጥዑይ ኣይኮንካን። እንተኾይነ ጥዑይ ደይኮንኩ? ኣካይዳኻስ ጽቡቕ ኣይኮነን እዩ ዝብለካ ኣቦኻ። ኣንታ እንታይ መዓት? ንስኻ ጥዑይ ተዘይኮንካ እሳ ጥዕይ ዝበለት። ንስኻ ጥዕይ ዝበልካ ተኾንካ እሳ ጥዕይ ዘይበለት። ትመቓራሕ ኢኻ እኮ። ባኮ፣ ክሓተካ ዶ? ሕተተኒ። ምስ ጥዕናኻ ኣለኻ? ሕተተኒ። እወ፣ ምስ ጥዕና ኣለኹ። ጽቡቕ ኣለኻ? እወ፣ ጽቡቕ ኣለኹ። ናይ ኣእምሮ ጸገም ኣይገበርካን? ናይ ኣእምሮ ጸገም ዘለዎም ክምዕድ እንድየ ዝውዕል ዘለኹ። ከመይ ኣንታ ሓወይ እሞ ተሓዋውሰለይ ኣለኻ ንዓይ። ብዛዕባ ህይወተይስ እንታይ ይምልከተካ እስኻ? ሕጂ ክነግረካ ዶ ሕጽር ኣቢለ? ሓራይ። ኣቦኻ ክረምቲ ይጽበ ዘሎ፣ ክረምቲ። እንተኾይኑ ክረምቲ ይጽበ ኣሎ። ዲጋ ክመልኣሉ። ዲጋ ምስ መልአ እንታይ ክገብር? ስኽትት ክብል። ብኣኻስ ሓሪሩ እዩ፣ ሓሪሩ ፈጠቕ ክብል እዩ። ባካ ሓወይ፣ ጽቡቕ ኣለኻ? ኣንታ ጽቡቕ ኣለኹ። ጽባሕ ንጎስ ዘይቁሱን ናብራ ክትመርሕ ኢኻ እብለካ ኣለኹ። ናተይ ጉዳይ ኣይምልከተካን እዩ። ኣንታ ከመይ ኢኹም ወደይ፣ እዞም ናይ ሎሚ መንእሰያት ከመይ ኢኹም ትኾኑ ዘለኹም? ኣንታ እቶም ቀደም ዝነበሩ ደኣ ክጥዕሙ መዓት እንድዮም ነይሮም። ከመይ ድዮም ነይሮም እቶም ናይ ቀደም? ከምዚ ከማይ። ከምዚ ከማኻ? በላሕቲ። ኣብዚ ዘሎ ብልሒ ኣብ ርእስኻ? ላማ፣ ላማ እዩ፣ ላማ ኢሎሞ። ምሽ? ላማ። ላማ እዩ። ምሽ? እወ። ኣብዚ ዘሎ ላማ። ኣይትሓዞ ከይጠብሓካ፣ ምሽ? ላማ እዩ፣ ላማ። ኣራይ፣ ኣራይ፣ እወ። ላማ እዩ። መን እዩ ዝብላ? ረሲዐዮ። እ? መን? ኣንስተይቲ ኣድጊ። እ? እኔ ምስ ደይ ዝብሎ። ኣቤት፣ እስኪ ድገመለይ። ኣነስ ገለስ ኣላታ መቸም። እዚ ተመራማራይ መን ኢኻ ሽሙ? ኣልበርት ኣንስታይን። በቃ፣ ኣፍሪቃዊ መን ኢኻ ኢልካ? ኣልበርት ኣንስታይን። ከም ኣኮ እዮም ዝብሉ። ባኮስ ንዓኻ ኣፍሪቃዊ ኣልበርት ኣንስታይን ብለካ። ሰብ እዩ ተገሪሙ፣ ኣይ ሰብ እኮ እዩ ተገሪሙ። ኣነ ምዒደካ ኣይፈልጥን እየ፣ ምሾ። እዋይ፣ ምዒድካኒ ትፈልጥ ኢኻ። ለካ እንዶ ማዕዳይ ስለ ዘይበጽሓካ ኢኻ ከምዚ ትኾን ዘለኻ። ላዛኛ መውርደለይ ጽቡቕ ማዕዳ፣ ለዘዝ ዝብል ማዕዳ ክምዕደካ። የብለይን ሰልዲ። ኣንታ ምስ ኣቦኻስ ተራኺበ ነይረ፣ ትሰምዓኒ ኣለኻ ዲኻ? ሓራይ። ኣቦኻ መዓዶ ኢሉኒ፣ በቃ መዓዶ። ከማኻ ኮይኑ ክነብርስ መዓዶ ኢሉኒ። ትቦይስ ንዓኻ ልኢኹስ መዓዶ ኢልካ ንሓመዱ? ንኣብነት ከረዳእካ ዶ? እንተ ኾንካ ዘይተመርዓኻ ኢልካ እሞ ሕተተኒ፣ ሕተተኒ። እንተ ኾንካ ዘይተመርዓኻ? ንዓይ ትኸውን ስድራይ ዝፈትውዋ፣ ስድራይ ዝሕጎሱላ ጓል ኣይረኸብኩን። ምሽ? እወ። ንዓኻ ትሕጎሰላስ ኣይረኸብካን። ኣይረኸብኩን። እሞ ኣነ ድሕጎሰላ ጓል ኣንስተይቲ ረኺበ ኣለኹ ባኮ፣ እንታይ ግበር ትብለኒ ኣለኻ? ኣንታ እስኻ ተደፊንካ ኢኻ ዘለኻ። ስድራኻ ዘይሕጎሱላ ተኾይኖም እስኻ ክትሕጎሰላ ኣይትኽእልን ኢኻ። እውይ፣ እውይ፣ እውይ ርእሰይ፣ እውይ ርእሰይ። ባካ ሓወይ፣ ማዕዳ ለልዮ መዓዲ ደይትገድፈኒ ባኮ ሓወይ። ሕጂ ብሕጽር ዝበለ ክነግረካ። ክትምርዖ ዲኻ ደሊኻ ዘለኻ? እወ ክምርዖ። ጽቡቕ። ክንደይ ማይ ቤት ኢኻ ክትገብሮ ደሊኻ? እሱ ደኣ ክንደይ ማይ ቤት? 25 30 ዝብል። 30። እወ 30፣ 25 ዝብል። ሕጂ 30 እንታይ ትገብር መስለካ? እወ። ኣብ ፍርቂ 15 ትቆርጻ። እ? ኣብ ፍርቂ ትመቕላ። ነታ 30 ማይ ቤት? ነታ 30 ትመቕላ። ሕራይ ቀጽል። እታ ፍርቂ መመርዓዊኻ። እወ። እታ ፍርቂ ኸኣ መሕዘኒ ናይ ኣቦኻን ናይ ኣዴኻን። ባኮ ሓወይ፣ ኣቦይ ድኾኖ ነገር የለን። ብኽብረትካ ዶ ክትከደለይ ትኽእል? ነቲ ኣቦኻ ኬድና ክንዛረቦ፣ ብገለ ጌርካ ፋሕ ኣብላ ክንብሎ እምበር፣ ምሽ? ንስኻ ተማዒትካ ኣይትሰምዕ፣ ተለኺዕካ ኣይትሰምዕ። ኪድ ደሓን ባኮ ሓወይ። ውቃዕ። የቐኔለይ ባኮ ሓወይ። ክብረት ሃበለይ፣ የቐኔለይ። እንታ እዞም ናይ ሎምስ ተማዒዶም ኣይሰምዑ፣ ተገሲጾም ኣይሰምዑ። ኣንታ ቀደም ደኣ ንሕና ከኣ ክንጥዕም ነበርና። ናይ ቀደም ዲኻ ኣነ ደኣ ናይ ሕጂ እንዲ ዳውድ። እዚኦም ኣይሰምዑን እዮም፣ ኣይሰምዑን እዮም፣ በጃኻ ኢልናካ ኣይሰምዑን እዮም። ዋዕ! ናትና ሄር። ናትና ሄር, your beauty is our duty. ዘረባ ኣይደልን እየ ብለኩም ኣሎ። ዘረባ ኣይደልን። ኣይተጨነቑ፣ ዘረባ ኣይደልን እየ። ዘረባ ኣይትሰምዑን እንተኾንኩም ጽቡቕ ኣብዛ ገዛ ክንቅጽል ኢና፣ ኣይኮነን ግን ክንኳሳተር ኢና፣ ክንኳሳተር። ኣታ ግደፍኒ፣ ግደፍኒ፣ ሕራይ። እቲ ደይተዛረብዮ ብባዕልኻ ኣረድእ፣ ኣረድእ ብባዕልኻ። በርሀ ርግእ እሞ በል ከይትሓምም። ርግእ ኢልካ ሕጂ ተዛረቦ ኣሎ። ንስኻ ኸኣ ስቕ በል፣ ኣይትመልሰሉ። ሕራይ። ክረግእ ትደልየኒ? እወ፣ እታ ኣቦይ። እዛ ሰብ እዚኣ ኣይደልያን እየ። ኣይደልያን እየ እብለካ ኣለኹ፣ ኣይደልያን እየ። ኣንታ በርሀ ርግእ እሞ በል፣ ሓንሳብ ርግእ በል። ንስማዓዮ እንዶ። ንስማዓዮ እሞ ርግእ። እታ ሰባ? ዋ። እታ ሰብኣይቲ? ዋ፣ እታ ዝደልያ ዘሎ ጓል መን ምዃናስ ንስማዓዮ። ሃ? ናብ ወጊንኪ? ወጊነ እኮ። ናብ ወጊንኪ? ወጊነ ኣይኮንኩን በርሀ ሓወይ፣ ግን ቀስ ኢልናስ ንስማዓዮ። ህድእ ኢልና ንረዳዳእ። ዓው ዓው ኣይትበል፣ ጎረባብቲ ኸኣ ከይሰምዓ። ዋ። ይስምዓ። ዳስ ተገይረ እኮ ዓለም ሙሉእ እዩ ክሰምዕ። ዳስ ተገይረ ብሰንክኻ ዓለም ሙሉእ እዩ ክሰምዕ፣ ክሰምዕ ክትፈልጥ። ኣቦይ ማዕረይ ኣብዚኣ እሞ ክዛረብ እሞ ብዘይካኣስ ካልእ ከፍቅር ኣይክእልን እየ። ልበይ ሰሊባትኒ እያ በቃ። ብዘይ ብኣስ ክኸውን ኣይክእልን እሞ እየ። ተፍቂርዋ ደኣ ደይንሰምዖ? እ? እንተፍቂርዋሲ ደይንስማዓዮ ማለት እየ። ብጽጽ ኢልክሞ ተዛረቢ፣ ክጎርሸኪ እየ ከምዚ ገይረ፣ ሕራይ? ክጎርሸኪ እየ። ስማዕ! ኣቤት፣ ኣቤት፣ ኣቦይ። ኣነ ነግረካ ኣለኹ። ሰብ ናተይ ትእዛዝ ጌርካ ኣብዚ ገዛ ክትነብር ትኽእል ትኾንካ ጽቡቕ። እወ። ኣይኮነን ግን ኣነ ከጥፋእካ፣ ከጥፋእካ። ደሓን ኣብኡ ትብጽሑ። ኣብኡ ትብጽሑ፣ ደሓን ክሰምዓኩም እዩ። ውላድኩም እንድዩ ክሰምዓኩም እዩ። ጥራሕ ህድእ ኢልኩም ተዛረቡ። ሰብ ከም ተሳእነ፣ ሰብ ከም ተሳእነ። እ? ኣለዋ ከሎ። ጓል ተንበሳ ኣላትካ? እወ፣ ጓል ተንበሳ። እወ፣ ጓል ተንበሳ። ንገርዮ፣ ንገርዮ ንኣፍ ኣፈይ ትመልስላ። እወ፣ ጓል ተንበሳ ደኣ። ወሓለ፣ ንፍዕቲ፣ ገለ ተሰኪምካ ጸኒሑ፣ ሽው ኢላ መጺኣ ተቐብል ተብለካ። እወ፣ ቁሩብ ኣብዚታት ስቑሬን ዘለዋ፣ ንሱ ኸኣ ነልግሰላ። ነልግሰላ፣ እወ። እንተ ተማለሱ ደኣ ይለግስ። ኪድ፣ ጓል ሃይለ ኣላትካ። እዋ፣ ጓል ሃይለ ኸኣ ድገደደት። ጽልሚ ገዲፍካ፣ ጽልሚ ገዲፍካ። ጽልሚ ደኣ እንታይ ከይብልካ ማይ እንድያ። ንገርዮ ንዑ፣ ንዑ ንገርዮ። ሕራይ፣ ጓል ሃይለ፣ እሳን ምጭውቲ፣ እሳን መልክዓን፣ እሳን ጨጉሪ ርእሳን። እዋ፣ ከማን ምዃ የለን። ኪድ፣ ኪድ። ኣብዚኣ ኣላትካ፣ ኣቦኣ ዝሞታ። መን እያ ጓል፣ ሎቶ ንጉስ ዘዕበየታ። ሎቶ ንጉስ ዘዕበየታ፣ እው። እሳ ንሳ። ሕጂ፣ ቁሩብ ዘኽታም ኩን ኢላ። ንዑ ረድኢ፣ ንዑ ረድኢ። ሕጽር ኢላ እያ። ኣቲ ረድኢ ኣሎ ንዑ። ዋይ፣ ሕራይ። ደሓን ወላ ሕጻር ትኾን ንስኻ ነዊሕ እንዲኻ። እወ። ደቅኻ ናትካ ወስዱ። እወ። ዘኽታም እያ ጽቕጥ ኢላ ኸኣ ትኸደልና። ዋ፣ ኣቲ ደይኮን ትዛረቢ ዘለኺ። ጽቕጥ ኢላ ኸኣ ትኸደልና። ኣደይ ኣይኮነን፣ ስምዓና፣ ስምዓዮም ኣይትሕርቆ። ኣቦይ፣ ኣብዚ ኣቦ ክዛረብ። እዘን ክትብሉለን ዝጸናሕኩምስ ንዓይ ኩለን ኣይፈትወኒ። ንዓይ ተገድሰኒ ዘላ እዛ ሰብ እዚኣ። ንዓ ምስኣ እንዶ መርዑኒ። ኣቱም በርሀ እሞ ደይ ንሰምዖ ንዕኡ እንድሕር ንዐን ደይፈተወንሲ፣ ንዓ እንድሕር ፈትይዋስ፣ ነዛ ዝፈተዋስ ደይ ንገብሮ። የምን ንበል፣ የምን፣ የምን፣ ዋ። ንሓዴና እመን። ሕራይ ጽቡቕ ደሓን። እሱ እንድሕር ንዓኣ ፈትይዋ ኣሎ፣ እወ። ነዛ ደስ ዝበለቶ ጓል ንዓኣ ነመርዕዎ። ኣፍንጫ ክሰብረኪ። ሱቕ በል፣ ተጸግዒ፣ ተጸግዒ። ስማዕ። ዋይ። ኣቤት ኣቦይ። ጓል ክንደይ ዓመት ትኾን? ተሓይስካያ ዘለኻስ ጓል ክንደይ ዓመት? እታ ኣፍቃሪተይ? ደሓን፣ ደሓን። ኣፍቃሪትካ ድያ ኣዴኻስ? እታ ትምርዓዋ ደሓን። ጓል ክንደይ ዓመት ትኾን? ደሓን እያ ማለትስ ንእሸይ እንድያ፣ 40፣ 40። ደሓን እኹል እዩ፣ እኹል እዩ፣ እኹል እዩ፣ እ? እኹል እዩ። ሙሉእ 40 ድሂብካና ሽርሩፍ ንዓኻ ውሰዶ። ጓል 40ን ገለን ኢኻ ትብል ዘለኻ ይርዳእካ። ጓል 40 ደኣ ክንዳይ? ክንዳይ ማለት? ኣንቲ ሱቕ በሊ፣ ሱቕ በሊ። ንዑ ንገርዮ። ንዑ ንገርዮ። ዓብያ። ጓል 40ስ ዓብያ። ኣፍቂረ እንዴት ደይ? ኣፍቀር፣ ወለ ጓል ኣዲያ። ፈትያ እንዴ? እሞ ዲኻ ኢኻ ተፍቀር? ኣይከውን ይሶም፣ ሓቆም እያ። 40ስ ዓብያ። ትደይ ማዕረ። 40ን ገለ መለን ከኣ? ዋ! ወለ ኮለ ሰምዐ ዶ የብለይ። ኣብዛ ገዛ ክትቅመጥ ትደሊ ዲኻ? እወ፣ እንታ ኣቦይ ማዕረ። ዘረባይ ትሰምዕ ዶ? ሰምዓካ። ጽቡቕ፣ ወዲእና ኣለና። ጓል 40 ኣብዛ ገዛ ሓንቲ እያ ክትቅመጥ ዝፍቀደላ፣ ንሳኻ ሰበይቲ። እዚኣ። በቃ፣ ሓቆም ካልእ፣ እዚኣ። ካልእ ጓል 40 ክውስኽ ኣይደልን እያ። ሓቂ። ሰምዓካ ኣለኹ፣ እታ ኣቦይ ማዕረ። ኣነ ድየ፣ ንዓይ ዲኻ ኣምጺኻ? ጓል 40ስ ንዓይ፣ ንዓይ ድያ? ደይበልኩ። 40 ትኾነት ዓባይ። ደይበልኩ። ኣታ ስቕ እንዶ በሊ፣ ምሽ ኣረዲእኪ? ስቕ እንዶ በሊ። ኣታ ኣቦይ ማዕረ፣ ልቦናኣ፣ መልክዓ፣ ኩሉ ነገራት ተትርእያስ ወይ፣ ሓቂ እዩ። ተብላ እያ። ስጋ ልቦና። ማርያም ክትፈትዋ ከምዛ ድብላ ደሎ፣ ሓንሳብ ጽብቕቲ እያ። ምሳቕ እሞ በል። እሺ። ለባም ልቦና እንተለዋ፣ ንዑ ጤራትና ትኸይድ እንታይ ጸገም ኣለዎ? ኣቦይ ማዕረ። ጤራቶ ትኸይድ። ዘረባ ኣይደልን የብለኩም ኣለኹ። ዘረባ ዝበሃል ኣይደልን። ብትእዛዘይ ትኸይድ ዲኻ ኣይትኸይድን? እዛ ዘረባ እዚኣ ጥራይ መልሰለይ። ይኸይድ፣ ይኸይድ፣ ወታ ኣቦይ ማዕረ፣ ይኸይድ። ክንራኸብ ኢና ደሓን። ምሳኺ ጽናሕ እሞ። ብናተይ ትእዛዝ ትኸይድ ዲኻ ኣይትኸይድን ኢኻ? እዚኣ ንገረኒ። ይኸይድ። ትኸይድ? ጽቡቕ። ነዛ ሰብ እዚኣ ኣይደልያን እየ እብለካ ኣለኹ። ሙታ ኣፍቂርያ ዘለኹ እንታይ ክገብራ እንታ ኣቦይ ማዕረ? ኣይፈልጥን እየ። ምስዚኣ ዳስ ኣይሰርሕን እየ። ንስኻ ዳስ እንድሕር ደኣ ሰሪሕኻ፣ ኣነ ዳሰይ ሞት ምሳኻ። ምሳኻ። ኣባይኩም፣ ኣባይኩም፣ ኣባይኩም። ኣታ ኣቦይ ሕማቕ እንዴት ትዛረብ በጃኻ? ስምዓዮም። እንዴት ትዛረብ እዩ ንባዕልኻ? እንታይ ኢለ ክዛረብ? ዋ፣ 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 ትዛረብ እዩ። እንታይ ነገር ኮይና ትደይ ማዕረ? ስማዕ ክነግረካ። ስማዕ። ሕሹኽሹኽ ኣይትበለይ። ዘረባ ኣይደልን እየ። ናተይ ስምዑ። ናተይ፣ ናተይ፣ ናተይ ስምዑ። ስማዕ። ስምዓኒ። ኣቤት ኣቦይ። ሕሹኽሹኽ ኣይደልን። ኣይድግፋኒ። ኣይደልያኒ። ኣይደልያኒ። መፍቂርያ እንዴት ኣቦይ ማዕረ ኣፍቂርያ? ትገብር? እወ፣ ፈትያ። ህውይ! ህውይ! ኣፍቂርያ። ኣታ! ኣታ ተደፊረ ኣነ! ውይ ተደፊረ። ውይ! ሰሚዕካ ኣለኻ? ኣቤት፣ እወ። ሰሚዕካ ኣለኻ? ንዓኻ ክልተ ቆርጸኪ እየ። ንዓኻ ኸኣ ከርእየካ እየ። ኣነ እዛ ሰብ እዚኣ ኣይደልያን። ወዲኤ። ውጻእ። ክሸይን ደቦይ? ውጻእ ሽን። ሕራይ። ሽን። ክሸይን፣ ክሸይን። ክትሸኒ? ጽቡቕ። ተደፊርና ነብስ ገዛ። ውይ፣ ተደፊረ። ዋይ፣ ሰብኣይ ሓሲሩ። ኣርእየኩም እየ። ኣርእየኩም እየ። ተገፍዑለይ ይብል ኣለኹ መጎስ ሓወይ፣ ተገፍዑለይ። እዋይ፣ እንታይ ኮይንና ንግፋዕ ኢልካ፣ እንታይ ኮንካ ተገፍዑለይ ትብል ኣለኻ? ሕማቕ ኣለኹ፣ ተገፍዑለይ ይብል ኣለኹ፣ ተገፍዑለይ ይብል ኣለኹ። እንታይ ወሪድካ? ቆልዓ ጸጊቡ፣ ቆልዓ ብጽጋብ ኣይትጽርኒ ኢልዋ ንዓለም። ኣነ ቆልዓ እዚ። እቲ ወደይ ትሕሳስ ልደኸ። እሱ ደኣ እንተኾይኑ። ኣንታ መጎስ፣ ድሰምዕ እዝኒ ይሃቦን፣ እዝኑ መስቆር እምበር መስምዒ ይኮነ። ማ። እንታይ ገይሩ ድዩ ክንድዚ ተማእረሉ? መጎስ ሓወይ ክምርዓው እየ ይብል ኣሎ። ጽቡቕ። ውራይ። ዋ! እንተ በረ እዚ ደኣ እሞ እንታይ ኮንካ ትሓርቕ? ኣታ እዚ ደኣ እሞ ድሕጉስ እንዲ ደኣ። ኣንታ መጎስ፣ ኩሉ ምስ ውራይ ከተተኣሳስሮ። እንታይ ከመይ እዩ ድምርዓው ደሎ? ስለምንታይ ይምርዓው ኣሎ? ዝብል ዘረባታት ካብ ኣፍካ ኣይወጽን እዩ። ኣታ ውራይ ጥራሕ ገበር እምበር ብድሕሪኡ ነርክበሉ እቲ ጉዳያት። ዋ፣ ደይከውን ተመርዒስ ብድሕሪኡ ክኸውን? ከመይ ደይከውን ዝኸውን ትብሎ ዘለኻ እስኪ? ከመይ እቲ ደይከውን? ጽቡቕ። መጎስ ሓወይ፣ ኣነ ክምርዓው ናብርኡ ክገብረለይ መዓት ዝጸልእ ኮይኑ። ዋ። ግን እዛ ሰብ ተምጽኣ ዘለኻ ምሳኻ ትኸይድ ሰብ ኣይኮነትን። ንዓኻ ትመስል፣ ንዓና መሲላ ኢድናን እግርናን መሲላ ትኸይድ ጓል ኣንስተይቲ ኣምጽእ ኢለዩ ኣቕቢጩ። እንታይ ጸገም ኣለዎ እዚ ደኣ እሞ? ምስ ተመርዓኻዮ ንዓኣን ንዕኡን ኮፍ ኣቢልካ፣ እቲ ውራይ ምስ ተገብረ፣ ኮፍ ኣቢልካ ንኽልቲኦም ንዓና ምሰሊ፣ ኢድናን እግርናን መሲልኪ ኺዲ፣ ንስኻ ኸኣ ንዓና ምሰል ኢልካ ትምዕዶም። እንታይ ጸገም ኣላታ እዚኣ? መጎስ ሓወይ፣ ኣረቂ እስከ ስተ። ስተ። እንታይ ጸገም ኣላ? ስተ መጎስ። ስተ። ቁሩብ ተነቃሕኻ። ሕጂ ዝብለካ ዘለኹ ተረዲእካ ድዩ? እንታይ ካልካን እሞ? ንዓና ትመስል ጓል ኣንስተይቲ ኣይኮነትን፣ ምስዚኣ ኣይትምርዓውን ኢኻ ኢለ። ዋ፣ እሞ ሓቅኻ እንዲኻ እሞ። ካልእ ኣምጽእ ደይትብሎ? ርኢኻ ተረዲእካ፣ ምስ ሰተኻ ተረዲእካ። እዛ ሰብ እዚኣሲ ቁሩብ ቁሩብ ክንዲ ኣዴኻ ትኣክልሲ ከመይ ጌርካ ኢኻ ምስዚኣ ክትምርዓው ትኽእል ተበልክዎ፣ ባባ ኣፍቂረየ፣ ልበይ ብፍቕራ ተሸንዲሐ ኢልካ ዘረባ፣ ከምዚ ዓይነት ዘረባ የለን። ሓቁ ኣሎ እዚ ቆልዓ፣ ኣብ ፍቕሪ ዕድመ ኣይፍለን እዩ። እንታይ ጸገም ኣለዎ? ደፍቀራ ተትመርዐወስ እንታይ ሽግር ኣላቶ? ኣንታ ክንዲ ሰበይተይ እኮ እያ ትኸውን። ይርዳእካ ድዩ ደሎ? ተተኾንካ ሱስ ክንዲ ምንታይ ድዩ ዝኸውን? ክንደይ ድዩ ገይሩ? ወዲ 22 ዓመት ሕንጫል ቆልዓ እኮ እዩ። ዕድመ ጓል ኮይኑ እምበር ሳስ ንእሽተይ እንድያ፣ እንታይ እሞ ጸገም ኣለዎ? 22 እኹል። ወዲ 22 ሲ ምስ ጓል 48 ዓመት ክምርዓው? እንታይ ጸገም ኣለዎ ድዩ? ስተ፣ ስተ መጎስ ሓው። ስተ እስኪ። ስማዕ በረ ክነግረካ። ፍቕሪ ዕድመ ኣይፈልን እዩ። ዶ? ስተ እንዶ መጎስ ሓወይ። ክንረዳዳእ ስተ እስኪ። መዓጉ እስኪ። ስተ ደሓን ትምላእ ኢኻ ትኸውን በረ ሓወይ፣ ትምላእ ኢኻ ትኸውን። ደሓን ስተ እስኪ። ስተ እስኪ መጎስ። ወዲ ኣይተ። ወይ ወዲ ኣይተ። ሕጂ ዝብለካ ዘለኹ ይርዳእካ ኣሎ ድዩ? እንታይ ኢኻ ኢልካኒ? ወዲ 22 ዓመት ምስ ጓል 48 ዓመት ከመይ ገይሩ ይምርዓው እብለካ ኣሎ። እንታይ ወሪድዋ ኣታ እዚ ቆልዓ? ዋንታ ከምኡ እንዲና ንብል ዘለና፣ ኣንታ መጎስ ምስ ሰተኻ ክርዳእካ። እንታይ ኣይተሓዝኩምና እምበር መስተ ማዕረ ክንደይ ድዩ መነቓቕሒ? ምሽ? እዚ ቆልዓስ ተበላሽዩ ተገፍዑለይ ይብል ኣለኹ ኣነ። ደሓን ንብሎ፣ እንተ ክስታይ እሞ ደይ ንገብር። ንሕና ውራይ ንግበር እሞ፣ ሽዑ ንዑ ትመስል ጓል ከዓ ነምፀሉ። ዋ፣ ቅድሚ ምምጻእስ እቲ ውራይ ክቕድም? እንታይ ጸገም ኣለዎ? ዋ፣ ጓል ሰብ ከይረኸብናስ ውራይ ክንገብር? ዋ፣ ዝረኸባ ደኣ ታበይ ደለኻ ናታ በረጃ ኢኻ ትኸውን ደለኻ። ዋ፣ ቁሩብ። እቲ ሓሳብካ እስከ ትሕዘኒ። ውራይ ገይረስ ወደይ ጥራይ ሒዘስ ውራይ ክገብር ድዩ እቲ መደብ? ትኽክል፣ ከተሕዘካ ክእል እኳ እየ። ውራይ ምስ ተገብረ፣ ነቲ ውራይ ሃሪፋ ሓንቲ ጓል ክትመጽእ ትኽእል እያ፣ ንኣብነት። ኣብ ሶኒ ማለት ድዩ? ናይ ረቡዕ ድምጻ እንታይ ጸገም ኣለዎ? እሱ እንታይ ኣሎ? ግን ንሕና ስዋና ንገብር፣ ኣረቅና ንቕርብ፣ ምግብና ንቕርብ፣ በቃ። ኣንታ መጎስ፣ ኣንታ ብጻዕዳ እግርኻ ደኣ ትሓስብ ከይትኾን፣ ኣንታ መጎስ ሓወይ፣ ቁሩብ እስከ ስምዓኒ። ኣነሲ ከመይ ሕዋት ኣብቲ ገዛ ጉሄ እየ ዝዛረበካ ዘለኹ። ደሓን እሞ እንታይ ጸገም ኣለዎ? ንሕናሲ እንታይ ንግበር እንዲት ሓሳባትካ? ትኽእል ተኾንካ ሓግዘኒ። እዛ ሰብ እዚኣ ምስ ወደይ ትኸይድ ኣይኮነትን። ትኽእሉ ተኾይንኩም ኣብ ደድረኸብኩሞ ዓገብ በሉለይ፣ ዓገብ በሉለይ መጎስ። እንታይ ጸገም ኣሎ? ኣብ ኣማሕደ 200 ኮፍ ኣቢለ መሪር እናስተኹ፣ ኣይ፣ ስኳ ቆልዓ እዩ፣ ደሓን መሪር ኣይሰትን እዩ። ደሓን ጽማቑ እናስተኹ፣ ኣነ ዕርቀይ እናሰተኹ ይምዕደልካ፣ እንታይ ሽግር ኣለዎ? እዚኣስ እንታይ ጸገም ኣለታ? 200 ተድህልወኒ ደኣ፣ መሚእትና ሂበ ባዕለይ ደይምዕዶ እንታ መጎስ። ብዘይ ጉቦ ኣይትሰርሕን ዲኻ? ዋእ፣ በርሄ፣ ብዘይ ግዛዕ ዶ ሰብ ይግዛእ እዩ? ደሓን ኣይትምዓዶ መጎስ ሓወይ፣ ክትምዕዶ ኣይደልን እየ። ኣረቂ እናስተኻ ነቲ ቆልዓስ ክትምዕዶ? መጎስ ሓወይ፣ ንስኻ ክትምዕዶ ኣይደልን እየ ኣነ። ሰሚዕኻ ኣለኻ? ኣነ ድዛረበካ ዘለኹ ደይሰማዕኻንስ ንወደይ ከ ኣረቂ እንዳስተኻ ክትምዕዶ? ትጋገ ኣለኻ። ኣቦኻ ዝበለካ ስማዕ። ውራይሲ ኣገዳሲ እዩ። ሰጥ ኢልካ ሓዳርካ ግበር፣ ተመርዖ ይብሎ። እንታይ ጸገም ኣላቶ? ዋንታ መጎስ፣ ስተ እስከ፣ ስተ እሞ፣ ስተ እስከ መጎስ። ስተ፣ ምስ ሰተኻ ትሓይሽ። ስተ እስከ፣ ሕራይ እሺ። እንታይ እየ ክብለካ ጸኒሐ ሕጂ? ዋዕ። ንማዕዶ ኣቦኻ ዝብለካ ስማዕ። ንዓኻ ትኸውን ኣምጽእ። ልዕሊ ዕድሜኻ ጓል ጽቡቕ ኣይኮነን ኢለ ምዕደልካ። እንታይ ጸገም ኣብዚኣ ኢለ ምዕዶ? ወይ መጎስ፣ ወይ መጎስ። Three seasons into hours እኮ ጌርካያ ትዕላል። ኣቤት። ቅድሚ መስተ ካልእ፣ ድሕሪ መስተ ካልእ። ሓዋ፣ ምስ ባሎ እየ ድዕልል ዘለኹ ኣነ፣ ምስ ሰብ ኣይኮንኩን፣ ምስ ባሎ። ባሎ? ምስ ባሎ ድየ ክምርዖ? እወ፣ ምስ ባሎ ተመሪዑስ 360 ዲግሪ ሴንቲግሬድ የጨብጠኒ ኣሎ ኤሌክትሪክ በቃ ጽዝዝዝ። ብራወይ፣ ኤሌክትሪክ ግናይ እንድዩ፣ ኔበሎ ኤሌክትሪክ ፍልይ ክትብለሉ ኣለካ። ኤሌክትሪክ ጽቡቕ ኣይኮነን። ስተ እስኪ፣ ስተ መጎስ፣ ስተ። ሎማዓንቲ ገለ ይኹን። ስተ እስኪ። እንታይ ኢለካ መሲልካ? ኤሌክትሪክ ክጭብጥ እየ ኢለካ። ዋ፣ ራወይ፣ ዝኾነ ኢልካ ኤሌክትሪክ ክጭብጥ። በል ከይደ፣ ከይደ መጎስ ሓው፣ ጽቡቕ የለኻን እንዲኻ? ቁሩብ እዛ ጸሓይ እሞ ተበራብርካ፣ ደስ ኪልካ ኢኻ ዘለኻ ደሓን። ክኸይድ ቁሩብ፣ ቅኒ፣ ደሓር ክረኽበካ እየ መጎስ ሓው። ራወይ፣ ንዓባ፣ እንታይ ደኣ እሞ? ኣቢኻ ኢኻ እቲ ምፍናው እሲ? እሞ ሕሚት እንዳበኒ ባዕለይ ንነብሰይ ክምዕዳ ደሓን እንታይ ደሓን ኣይትመዓዳ፣ ጽቡቕ ኢኻ ዘለኻ፣ ወዳያ፣ ወዳያ በዛ ዘለኻ ወዳያ። ክሓተካ ዶ? እንዳ ሰብ ኣረቂ ሒዝካ በጺሕካ ትፈልጥ ዶ? ሓንቲ ደኣ ሒዝና ንኸይድ። ሓንቲ ሒዝካ ተብጽሕ ናብኡ? ሓንቲ የብጽሕ ምሽ? ኣርባዕተ ካብ ሒዛ ውጽእ። ኣርባዕተ ጥርሙስ ሒዝካ ትወጽእ? እንታይ ደኣ እሞ ክንገብር ኣታ በርሀ ሓወይ፣ እንታይ ደኣ ክኾኖም እዩ? ፍርቂ ከኣ ንማቐሎም፣ ንሕና ብከብድና ጌርና ንወጽእ፣ እንታይ ጸገም ኣለካ? ኣርባዕተ ጥርሙስ ኣብ ከብድኻ ጌርካያ ትወጽእ። ኣርባዕተ ብከብደይ ይገብረሎም፣ እንታይ እሞ እታ ሓንቲ ሰለስተ ስኸስብ ማለት። ከይደ በል መጎስ ቀላይ፣ ከይደ። ከይደ፣ ከይደ። በርሀ ሓወይ፣ ንዓባ ቁሩብ። ከይደ፣ ከይደ። ኣይ ደስኪልካ እንዲኻ ደለኻ፣ ደስኪልካ እኳ ኢኻ ደለኻ። በስመ ኣብ በል መንፈስ። ዋ! ኣታ እዚ ኩሉ መሄድና? ዋይ ዋ! በርሀ ቁርዲድ። በርሀ ሰልዲ እንተኢልካዮ እኳ ነዛ ክሕነቕ ንእሽተይ እያ ትተርፎ። ካብ ሰልዲ ክበካ ሊትሮ ደም ክበካ ጸገም የብሉ። በርሀ ሓወይ፣ ሓራስቲ ብዙሕ ደም ፈሲስዋ፣ 5 ሊትሮ ደም ኣድልዩና እንተኢልካዮ፣ 25 ዋላ ክበካ ብለካ። እዛ ሓራስ ተሸጊራሲ ገዝኣ መብጽሒ ታክሲ ብላን 100 ሃበኒ እንተኢልካዮ እሞ ዋላ ከረው ትበል ይብለካ። እንታይ ዓይነት ሰብኣይ እዩ እንታ እዚ? ከመይ እዩ? በርሀ ቁርዲድ። ዋ! እንታይ ዓይነት ቁርዲድ እዩ ወደይ ኣታ እዚ ቁሩብ? ዋይ! ፊዮሪ! ኣቲ ንዕንደቲ ዶንግና ኣሎ። መጺኻ ዲኻ መሕሰበይ? መጺአ እየ ፊዮሪ ዓይነይ። ደሓን ዶ? ቤላ፣ ሰላም። ኣታ እቲኣ ኢኻ መሲልካ ዘለኻ፣ ደእቱታ ገለ፣ ውይ፣ ኣታ ከምዚ ድፍተወኒ ኣነ። ኣቲ ፍቕረይ ብዘይ ልበይ እንደ ጎየ መጺአ፣ ሰብኣይ ንምቕሳን ኣብዩኒ። ኢሂ፣ እንታይ ኮይኑ? ኣነ ኸኣ ክድውለልካ እንዳበልኩ። ኣስቤዛ ጥር ትብል ኣስቤዛ የላን፣ ስጋ ምጋ ተባላእ ካብ ገደገ ክብለካ እዩ። ፍቕረይ ትኾንክቲ፣ ኣነ ብዛዕባ ካልእ ጉዳይ ናይ ፋዘር ዓጢጥ እንዳመጹኹስ፣ ብዛዕባ ኣስቤዛ ገለ ትኽልሚ? ኣታ እንታይ ኮይኑ ንሱ ሰብኣይ? ደሓን፣ ናይቲ ኣስቤዛ ግደፍዮ ደሓን፣ ከረጋግእኪ። ናይ ሰብኣይ ግን እንታይ ንግበር? እንታይ ኮይኑ ሰብኣይ? ማንያከ ዶ ኮይኑ ተሪፉ? ኣታ ስቕ እንደ በል፣ ስቕ እስኪ በል። ዋ፣ ዋላ ኣደካ እየ። ልቢ ይጥፍእለይ በጃኺ ኢለኪ። ኣይከውን እዩ እናበለኒ በቃ። እንታይ እዩ ሽግሩ? ኣይትምርዖን ኢኻ ፍጹም ኣይከውን ይብለኒ ኣሎ። እሞ ክስታይ ደይ ንሕውሰላ መዓረይ ናተይ? እንታይ? ዋ። ኣነ እሞ ክጠንስ? ጥንሲ እሞ ንሓውሰላ? በቃ ምስ ከብደይ ኣትዎም። ድቦላ ወድቆም ነዞም ገዛ። ክትፍ ክትብልዮም? ኣብኣ ከላ። እምባ። ሓንቲ ይብልኒ። ከማኣ ዶ ትሓይሽ? ባዕለይ ኣለኹልካ። ሓያል እዩ ግን ሰብኣይ፣ ኣታ ሓያሊት ፈለጥክየን ኣለኺ፣ እታ ሓያሊት ሰብኣይ ኣቲ። እሞ ብምንታይ ደኣ ክንሕዞ ኢና? ትኪ፣ ትኪ ዝኾነ ሰብኣይ። ዋ፣ ንዕባ፣ ፊዮሪ፣ ንቲ ቦይስ ትኪ? ዋ፣ እሞ ንዓኻ እኮ ከልአኒ። ዋ፣ እሞ ግደፍዮ፣ ወላ ይኽልኣኪ እምበር፣ ብኻልእ ሜላ ነስድዖ ገለ ነራዳድኦ እምቦ ምሳኺ እምበር። ትኪ ንቲ ቦይ፣ ኬፍ ደይብሉ፣ ዋ፣ ንዕባ። እሞ ክስታይ ደኣ ክንገብር? እንታይ? ገለ ናይት ክለብ ገለ ውስድስድ ኣቢልና፣ ኣጨራርም ኣቢልና፣ ዕምር ኣቢልና፣ ከም ገለ ጌርና ኮይስ ነብሎ። ዋ፣ ፊዮሪ፣ ንቲ ቦይ፣ ንቲ ቦይ ወዲ 70 ዓመት ኮፍ ኣቢልካ ኣብ ናይት ክለብ እንዳሸረብክስ ከተረድእዮ? ባእ፣ በጃኺ ኢለክስ ከኻልእ ኣታ መን ባሊካ ኸይልካ ትቦይ ትቦይ ብለኒ እሞ ኣቦኻ እንዲ ደኣ መኻልፍ ኮይንና ደሎ። እሞ እንታይ ኢኺ ኣታ ግደፍ፣ ግደፍ ከይሰብረካ ርእስኻ ስበራ ጥራይ ንዓ። ሰሚዕክኒ ኣለኺ ፊዮሪ ሓፍተይ፣ ካልእ ሜላ ሃሰውሰው ንበል። ሰብኣይ ምርዳእ ኣብዩኒ ደሎ በጃኺ ኢለኪ። ውይ። ሓንቲ ናይ መወዳእታ ደላትና ኣማራጺ፣ ኣነ ንበይነይ ክረኽቦ ሻሂ ከስትዮ። ንቲ ቦይ? ኣታ ኣነ ባዕለይ ከይደ ክንደይ ዘረባ ተዛሪበ፣ ክንደይ መዓልቲ ደይሰማዓንስ፣ እስኺ ከይድኪ ተረጋጊእኪ ረኺብኪ ገለ ክተረድእዮ? ናይ ጓል ነገር ትፈልጦ እንዲኻ፣ ኣታ ሽኮረይ ከምዚ እንዳበልኩ ገለ፣ ብነብስኻ ኸኣ ከም ገለ ኢኻ። ከመይ ከም ገለ? ማለተይሲ ክስታይ እኳ እየ። ክንረዳድኦ ነቲ ሰብኣይ ኢለ እየ፣ ካልእ ኣይኮንኩን። እሱ ደኣ ኬፍ ነይርዎ እንዲ፣ ግን ኬፍ የብሉን። ምስቲ ሰብኣይ ምስቲ ዕቤቱ ገለ መለስ። በጃኺ ኢለካ ክግድዓና እዩ፣ ኣይከውንን እዩ ፍጹም። ዋእ፣ እሞ ወላ ሓንቲ ክንገብር ኣይንኽእልን ኢና፣ ንስኻ ምርጫኻ ግበር። ዋእ። ፊዮሪ። ንበዓል የዕብዮ፣ ንበዓል ትኩእ ርኢኻ ንዓኻስ። ውይ። እንታይ ኢኺ ትዛረቢ ዘለኺ? በዓል የዕብዮ ትኩእ ገለ ንዓይ ክሽርሽርኒ ኢልኪ? ከይግስመኪ እባ። ዋእ፣ ምውቃዕ ደኣ ትኽእሎ እንዲኻ። ምግሳም? እሱ ደኣ ስራሕካ እንድዩ። እስከ ዘየድልየኪ ዘረባ ኣይትዛረቢ፣ ኣብ ደይ ጉዳይ ከይተእትውኒ። ስምዕኒ፣ ክንገብራ ዘለና ነገር ሓሲብና ረጊእና ንዘራረብ እብለኪ ኣለኹ። ኣታ ግደፍ! ስቕ በል ኣይትረብሸኒ እብለካ ኣለኹ፣ ሓንቀካ እየ። ጉዳይና ዶ ንግበር ፊዮሪ? ገለ ነገር ንሕሰብ በጃኺ ኢለኪ። ኣቲ ፍቕሪ ኣምጺኒ ናባኺ እምበር ካልእ ኣይኮነን። ኣቲ የዕብዮም እዮም ኣቲ እዞም ወለድቲ። ከኽብሮም ከኣ ኣለኒ። እሶም ዝበሉኒ ከኣ ክሰምዕ ክኽእል ኣለኒ። ግን ብሜላ ክኸውን ኣለዎ። ኣታ ፈትየካ እንድየ ወላ ኣነሲ እንታይ እሞ ክንገብር ኢና? ንኹሉ እንዲኻ ከኣ ፈራሕ ኮንካ። ዋእ፣ መዓንጣ ደይብልካ? ፊዮሪ፣ ማራ ዶ ትደፍርኒ ኣለኺ ሓቂ? ደይድልየኪ ዘረባ ብዙሕ ትዛረቢ ኣለኺ። ዓንተወይ ሰሚዐኪ እየ፣ የዕብዮ ዶ ገለ መለ ገለ ገለ ኢልኪ። ሕጂ ኸኣ ብዛዕባ ስድራይ ሓደ ነገር ከረድኣኪ ዘለኒ፣ ብዘይ ብኦም ክኸውን ኣይክእልን እዩ። ባዕ! እሞ ውሳኔኻ ግበር ማዕረይ፣ ውሳኔኻ ግበር። ኣነ ወላ ሓንቲ ዝብሎ የብለይን። ፊዮሪ፣ ኣብ ጎልጎል ኢኺ ትስዱኒ ዘለኺ። ንዓይ መልክዐይን ገጸይን ኩሉ ነገረይ ጽባቐይ ርኢኻ ኢኻ መጺኻኒ እምበር፣ ኣነ ደድሕሬኻ ኣይዞርኩን መስለኒ። ፍቕሪ እምበር ካልእ ኣይኮነን ያኽ። ደፈና እንዶ። ኣቲ ገለ እባ ሕሰቢ። ኣቲ ዘዝተዛረብኩ ክትምልስለይ፣ ኣቲ ንዕባ ገለ ሕሰቢ፣ ገለ በጃኺ። በጃኻ ኢለካ፣ እስኻ ኸኣ መዓንጣ ምግባር ኣቢኻ ኢኻ እብለካ ኣለኹ። ዋ፣ ሕጂ ኸኣ መዓንጣይ መጺኺ? ዋ፣ ማራ ዶ ትደፍርኒ ኣለኺ ፊዮሪ ሓቀይ? ከይትንክፋኒ፣ ከይትንክፋኒ፣ ክድክር፣ ሃሲኻኒ ኢኻ፣ ደዕላ። ተጠንቀቕ። ከምቲ ነብስና ብህይወት ክጸንሕ መግቢ ዘድልዮ፣ ጸጉርና እውን ንኽዓብን ብጥዕና ንኽቕጽልን ቪታሚንን ሚነራልን የድልዮ። ማሻ ሄር ኦይል እምበኣር ንጸጉርና ዘድሊ መኣዛታት ዝሓዘ ብዝበለጸ መንገዲ ተቓሚሙ ዝተዳለወ ዘይቲ ሒዙልና መጺኡ ኣሎ። ማሻ ዘይቲ ድሕሪ ምጥቃምና ጸጉርና ምስብባር የቋርጽ፣ ፎሮፎር የጥፍእን ምርጋፍ ድማ የቋርጽ። ብትርእይዎ ውጽኢት 100 ካብ 100 ከም ትዓግቡ ኣቐዲምና ንረጋግጸልኩም ንፈቱ። ማሻ ኣብ ኩሉ ኣፍሮ ሾፕ ክትረኽብዎ ትኽእሉ ኢኹም። ማሻ። ሞጉሸይ፣ ሞጉሸይ ሽኮር፣ ኣንታ ክቡር ሰብ፣ ኣንታ ዓቢ ሰብ፣ ኣንታ ወዲ ዓበይቲ፣ ኣንታ ሓላል፣ ኣንታ ፈቃር። እዋ። እታ ቆልዓ ደሓን ድያ ሎማዓንቲ? ደሓን እየ። ብኣገዳሲ ጉዳይ እንድየ ደልየኩም፣ ባባ ሞጎስ። ኣዝዩ ኣገዳሲ ጉዳይ እየ ደልየኩም። እንታይ ኢኻ ደሊኻ? እወ፣ እንታይ ድዩ ባባ ሞጎስ፣ ምስ ባባሲ ቁሩብ ኣይተሰማማዕናን። በረ ዓርከይ? እሄ፣ በረ ዓርከይ ደኣ እንተ ኾይኑ፣ እንታይ ደየሰማምዕ ጉዳይ ተረኺቡ? ኣነ ክምርዖ ደልየ ባባ ሞጎስ። እሱ ኸኣ ባባ ኸኣ ኣይትምርዖን ኢኻ ብለኒ ኣሎ። ሕጂሲ ኣብዚኣ ቁሩብ ደይምስማዕ ተፈጢሩ እሞ፣ ከም መጠን ንስኻ ቤስት ዓርኩ ምዃንካሲ ከተረድአለይ እየ ደልየ ባባ ሞጎስ። ዋ፣ እታ ሓቅኻ እንዲኻ፣ ከም ሓቅኻ ግንሲ፣ ንስኻ ኸኣ ተጋጊኻ እኮ ኢኻ፣ እታ ጓልሲ ቁሩብሲ፣ እወ። ብኸ ድምፀልካ ዘይትምርዖ፣ እንታይ ይኸውን ኢልካ ከምኡ ኣፍቂረ ትገብር? ኸኣ ኣንቲ ባባ ሞጎስ፣ እንታይ እሞ ክገብር? እንታይ ኣፍቂረ፣ ኣፍቂረ፣ ልበይ፣ ዓይነይ፣ ደቂ ኩሉ ሎሚ። ነገረይሲ፣ ብኣ ኮይኑ በቃ ሓሳበይ ኩሉ ነገር። ዓቕምታትካ ሓጽሮ ኸውን፣ እንታይ እሞ ቁሩብ ደይትሓስበሉ? ናይ ዓቕምታት ገለ ኣይኮነን ባባ ሞጎስ፣ እዚኣ እሞ ሓዝዋ ኸኣ፣ እዚኣ እሞ ሓዝዋ ኸኣ። እንታይ ድብል ዘሎ በረ? ኣይትምርዓዋን ኢኻ ብለኒ ኣሎ። ኣነ ኸኣ እንትርፎ ምስ ካልእ ክምርዖ ኣይደለኹን። ክትምርዖ ኢኻ ኸኣ እብለካ ኣለኹ ኣነ፣ ትምርዖ። በቃ እዚኣ ኢኻ ደሎ ባባ እንታይ ሞጎስ። ኮይኑ፣ እንታይ ኮይኑ ደይምርዖ? ናይ ኣእምሮ ጸገም ድዩ ገይሩ ወላ እንታይ ባባ ምርዳእ ኣብዩኒ ዘሎ። ሕጂ ንስኹምሲ ርግእ ኢልኩም ኮፍ ኢልኩም እስከ ተረድኡለይ እየ ደሊ ባባ ሞጎስ። ናባይ ግደፎ፣ ከረድአልካ እየ፣ ጸገም የለን። ኣጆኻ። ሽግር የብለይን። ሕጂ ብዛዕባ ውራይካ ጥራሕ ሕሰብ እስኻ። ብኣ ክሓስብ። ብዛዕባ ውራይካ ጥራሕ ሕሰብ። ጽቡቕ፣ ጽቡቕ ባባ ሞጎስ። ሕጂሲ፣ ስለዚ ኸኣ እስኻ ኸኣ ቁሩብሲ፣ ኣነ እኮ ኣቤት፣ እንታይ ኣሎ ድዩ ሽግር ባባ ሞጎስ? ሓቁ ዳ ሓቁ እኳ እዩ በርሀ፣ ቁሩብሲ ትርር ክትብል እንድያ እዛ ጉዳይ። እሞ ሽግር የለ ማለትሲ፣ ከም ሓቂ ቁሩብ ዕብይ ኢላ እንድያ፣ ዕብይ ኢላ እያ፣ ማያ ሰትይ ኢላ እያ ባባ ሞጎስ። ግን እሞ ኣነ ኸኣ ኣይከኣልኩን። ብፍቕራስ ኣይከኣልኩን። ጭልጥ ተብል። ጭልጥ ተብል። ጭልጥ ትምርዓዋ። ተብል። ወይ ባባ ሞጎስ፣ ወይ ትምርዓዋ። ተሓጉስ እንዶ ኣለኹ ሞጎስ። እዚኣ ኸኣ ሓዝዋ ኢኹም ባባ ሞጎስ። እንታይ ኢኻ ትዛረብ ዘለኻ? እዚኣ ኸኣ ሓዝዋ ኢኹም። ናባይ ግደፎ፣ ክትምርዖ ኢኻ ንስኻ። ትምርዓዋ ኢኻ። በፍንጭኡ፣ በፍንጭኡ ሕራይ ክብል እዩ። ጸገም የለን። ሒዝዋ ዲኻ ድቅስ እሱ? ምስ መን ዲኻ ድቅስ? ንሱ እኒ ምርዳእ ኣብዩኒ። ኣነስ ናብራይን ሓዳረይንስ ብሓንሳብ ኢና ምስኣ። ባባ፣ እዚኣ ንዓኻ ትምልከተካ ኣይኮነትን። ሓዳረይሲ ምስኣ እዩ ክኸውን ደለዎ። ኣፍቂረ፣ ሕጂ ክርዳእኒ ኣይከኣለን ባባ ሞጎስ። ናባይ ግደፎ። ናባኹም ክገድፎ። ናባይ ግደፎ እብለካ ኣለኹ፣ ጸገም የብሉን። ባባ ሞጎስ። እንታይ ምልከቶ ሓቒፍካያ ትድቅስ? ኣብዚኣ እኮ ኢኹም ትረኽቡኒ ባባ ሞጎስ። እንታይ ማለት እዩ? ነዚኣ ኸኣ ብስነ ስርዓት ኩላ ነገር እንድሕር ኣሳሊጥኩምለይ ድገብረልኩም ኣለኒ። ድገብረልኩም ኣለኒ። 550ሲ ኣብዛ ኢድኩም እንኩሞ፣ 100 ኸኣ፣ 100 ኸኣ እንኩሞ። እንታይ ኢኻ ትዛረብ ዘለኻ? እዛ 100 እንኩም ከኣ። ዋ! ባባ ሞጎስ። እታ ቆልዓ? ናባይ ግደፎ፣ ጽባሕ ሰንበት ሽማግለ ተዳለዉ በላ። በቃ ሬዲ ክገብራ። ግበራ፣ ሬዲ ግበራ፣ ናባይ ግደፎ። በፍንጭኡ፣ በፍንጭኡ ሕራይ ክብል እዩ። ዓቓቕና፣ ንስኻ ትዓቓቕን፣ ወድእ። ንስኻ ድዩ ተመርዓኻ መን ይምርዖ? እወ፣ ባባ ሞጎስ። ክትፈርህ እኮ ኣይድግባእ። ክብረት ሃበለይ ባባ ሞጎስ፣ እኮ ክብረት ሃበለይ። ፍሪ ደለካ። ማንም ሰብ ከማን ይመርዖ ኣሎ ምስ ንስኻ። እወ፣ ባባ ሞጎስ፣ ክብረት ሃበለይ። ፍሪ ጥራይ ደለካ። ትፈሪ ድያ እታ ጓልከ? ኣቤት? ትፈሪ ድያ ብለካ? ዋይ፣ ኣባሲ፣ እንታይ ጸገም የብሉን። ዋላ ኣይትፍረ፣ ዋላ ኣይትፍረ ብለካ ኣለኹ። እስኻ ክትምርዖ ጥራሕ እየ ደለካ። በቃ፣ ጽባሕ ሰንበት ድማ ክንገብራ እታ ውራይ። ዋ፣ ባባ ሞጎስ፣ ጽባሕ ሰንበት ደኣ እሞ ጾም እንድዩ። ጾም? ጾም እንድዩ። ኣይተሳዕረን ድዩ ደሎ? ደይተሳዕረ እንታ ባባ ሞጎስ? እሞ ደሓን ዋላ ብሕምልቲ ጌርና ንገብሮ፣ እንታይ ጸገም ኣለዎ? እቲ መርዓይሲ ብሕምልቲ ንገብሮ፣ ገለ መለ ክንገብሮ? ንገብሮ፣ እንታይ ጸገም ኣለዎ? እስኻ ክትምርዖ ጥራሕ እየ ደለካ። በቃ ሽግር የለን። ንባባ ጥራይ ኣረድኡለይ፣ ባባ ሞጎስ ኣረድኡለይ፣ ጽቡቕ ጌርኩም ኣረድኡለይ፣ ከሐጉሰኩም እየ ኸኣ ኣነ። ጸገም የብሉን። ሽግር የብሉን። ሽግር የብሉን። ተተረድአ ግርም፣ ተዘይተረድአ ኸኣ ትምርዖ ጥራሕ እስኻ። ባባ ከይተረድኦስ ክምርዖ ባባ ሞጎስ? ተጸገም የብሉን ይብለካ ኣለኹ። ኣብቲ ገዛ ተኣቢካ ኣብ ገዛ ኣይትምርዖ እንታይ እሞ። እሞ እቲ ዋና ነገር ቅድም እኮ ነቦይ ከተረድእዎ ኣለኩም። ዘይቦይ ደኣ እሞ ከመይ ክኸውን ኣቱም ባባ ሞጎስ? ኣታ ጸገም የብሉን። ኣነ እንድየ ኣቦኻ፣ ኣቦኻ እንድየ፣ እንታይ ኮንካ ኢኻ? በዚኣ ኻ ተቐይመሉ እየ ነይረ፣ ክርእዮ እየ ኻ። እሂ፣ እሂ፣ እንተኾንኩም ደኣ ተቐይምኩምሉ ነቦይ ደኣ። ብልግነታት ትሕዘኒ ኢለ ንዓኻ። እወ። ንዓኻስ ኣይትሕዘካን እየ፣ ናይ መስተ ክኸውን እዩ ወደይ ኢልኒ። ዋ፣ እንተኾይኑ ኢለ ኣይተሓዘኩም፣ ስለ ናይ መስተ ድኾንኩም? ዋ፣ ከምኡ እዩ ድብል እሱ። ዋ፣ ካብ ቀደም ዲኹም ሰታይ ነይርኩም ባባ ሞጎስ? ኣይ፣ ዝወደይ፣ ኣይውለድ ምስ በልኩ እንደ ምስ ሰረቂ ፊት ንፊት ተራኺበ። እንታይ ኢኹም ዛረቡ ዘለኹም? ወ። ምስ ሰረቅስ ፊት ንፊት ኢኹም ተራኺብኩም? ሻይ ኢለ ምስ ሓዝኩዋ እንደ፣ ዋ፣ እ? ጉዳ እምባይ። ግን ኣቤት፣ ጸገም ዋ። የብሉን፣ ክትምርዖ ኢኻ። ክምርዖ ወይ፣ ሽግር ጽባሕ የብሉን። ሰንበት ክንገብራ ኢና እታ ውራይ። ጽባሕ ሰንበት ደኣ ባባ ሞጎስ ተሓዋወሰኩም ኣሎ፣ ጾም እዩ ክብለኩም ኣለኹ። እታ ደሓን ኩሉ ሓደ ደሓን፣ በቃ፣ በቃ፣ ደሓን። ክትምርዖ ኢኻ፣ ሽግር የብሉን፣ ክኸይድ እየ ኣነ። በቃ ባባ ሕጂ ሞጎስ። ከይደ። ንእሽተይ ህጸጽቲ ጉዳይ ኣላትኒ፣ እዋ። ስራሕ ኣላትኒ፣ ክኸይድ ሕጂ ዝወደይ። ናበይ ዲኹም ሕጂ? ኣገዳሲ ጉዳይ ኣለኩም ድዩ? ኣለዎ፣ ክልተ ሰለስተ ኣለዎ፣ ቁሩብ ደይብሎምሲ። እዋ። ከጭርሞም ቁሩብ ክጋብዞም። በቲ ገንዘበይስ ንዕሩኽትኩም ኬድኩም ክትጋብዝዎም? እንታይ ጸገም ኣለዎ? ዋ። ዋ፣ ባባ ሞጎስ፣ ንዕመ ቁሩብ ተረድእኒ። ኣነ እኮ ነቦይ ከተረድእዎ ደይለ ኢኹም ድብለኩም ዘለኹ። ሓሳብ ከ ኣለዎም እሶም፣ ኣይድያ ይህቡ እዮም። ኣኻ፣ መርዓ። ከመይ ድዮም? ዋ። ሊቕ እዮም። ሓንቲ ሻት ሂብካዮም፣ ዋ። 10 ሓሳብ ብሓንሳብ እዮም ድብሉኻ። በቃ፣ ጽቡቕ ባባ ሞጎስ። በቃ፣ ኣነ ኸኣ እዚኣ ተሐጒስኩምኒ፣ 550 ቀሪበልኩም ኣለኹ። ዲኻ ዘርብኻ? ብእውነት እብለኩም ኣለኹ። ስጋብ ኣባ እብለኩም ኣለኹ። 550። 550። ሓሙሽተ ግበራ፣ እታ 50 እንድሕር ኣትያታስ ኣብ ምሕደራ ክሻ ተሸግረኒ እያ። የተሓዋውሰኩም እዩ? ከተሸግረኒ በቃ፣ እያ ደሓን ምሕደራ። ሽግር የለን፣ 500 ህበኩም። ጸገም 500 ህበኩም። ክትምርዖ ኢኻ ዝወደይ። ከምርዖ ወይ ክትምርዖ ኢኻ፣ ጸገም በቃ፣ የብሉን። ብጣዕሚ እየ ደመስግን። ዓቀና፣ እ? ዓቀና፣ ዓቀና እያ ባባ ወርቂ፣ ሞጎስ። ኩሉ ነገር። ኩሉ ነገር ተዳሎ። ጥልፊ፣ ወርቂ፣ ኩሉ ነገር እስከ ዓቃቅና። ዓቃቅና ወዳእያ። ባዕልኹም ኣረድኡለይ። ዓርብን፣ ዓርብን። እወ። ዓርብን፣ ዕርቡን፣ ዕርቡን፣ ዕርቡን ክፈል። ንኹሞም ሽግር የብለን፣ እሱ ናይ ወዲእኻ ገንዘብ ኣለኻ፣ ሽግር የለን። ወዲእኻ ኣለኻ፣ ክንገብራ ኢና። ኣረድኡለይ ጥራይ እዚኣ። ርዱእ እዩ። ክብረት ሃበለይ። ከይደ ኣለኹ ዝወደይ። ክብረት ሃበለይ። እሺ፣ እሺ። ኪድ ዝወደይ። መርቑኒ እስኻ ዝበልኩኻ ጥራሕ ግበር። መርቑኒ። በቃ፣ ጻዕዳ ጽናሕ፣ ሓሳብ ኣሜን፣ ልብኻ ኣሜን፣ ስመረልካ ዝወደይ። ኣሜን፣ ኣሜን፣ በቃ፣ ኣሜን። ዓርብን፣ ዓርብን ዝወደይ። ኪድ፣ ኣሜን፣ ኪድ፣ ኪድ። ኣሜን። ሕጂ፣ እሺ። ስልጥ ኢልካ ከይዕጸወካ ድኳናት። ስልጥ ኢልካ። ሓራይ። ኣንታ ሰብኣይ ባ ልኹፍ እዩ። ተደይ ተመርዒኻ ኣብ ገዛኻስ ኣብ ገዛ ይብለኒ። ጥዕና ኣለዎ ድዩ ሰብኣይ? ዓርኩ ቦይ እንዲሞ ኸ የረድኦካ። ሰብ ገዛ። ሞጎስ። ወይዘሮ በረኸት ዳ የላን ድያ? እ? እቲ ተኾንኪኺ ኣቶ ድብል ኣፊ፣ ኣቶ ድብል ኣፊ፣ ቧዕ። ኣቶን ወይዘሮን ደኣ እንታይ ኣራኺቦ? እንታይ ጥራሕ ደሊኻ መጺኻ? እቲ ኣስፕሪን ኣስፕሮ እንታይ እሞ ዳርጋ ወይዘሮ እዩ ኸኣ፣ ዘረባ ሰብ ደይሰምዕ እንተኾይኑ ሰብ ደኣ ዳርጋ ወይዘሮ እዩ ደይተ። እዋይ መከራ እንታይ ይበሃል ወደይ፣ እንትርፎ ናቱ ናይ ሰብ ደይሰምዕ ሰብ ዶ ትረክብ ኢኻ? ሞጎስ፣ እ። እንታይ ደሊኻ መጺኻ? ኣነሲ እንታይ ደልየ መሲልኪ? እዛ ውራይሲ ነዚ ቆልዓስ እንታይ ኾንኩም ኢኹም ደይትሰምዕዎ? እንታይ ኢና ክንሰምዖ? ዋ፣ ክምርዖ እናበለኩም? እሞ ክምርዖ ምስ መን ድዩ? ክንደይ እኳ እያ ትኸውን? እቲ እንታይ ኾንኪ እንድሕር ኣፍቂርዋ፣ ልቡ ተዘኒቡ እንድሕር ኣሎ ኮይኑሲ፣ ሕራይ ትብልዎ፣ ከመይ ትገብርዎ። ኢና? ዋ፣ ኣንታ ስምዓኒ እሞ፣ ከመይ ኢልና ኢና ሕራይ ክንብሎ? ነዲኡ ትኣክል፣ እሱ ሓሚሙስ ንሕና ከኣ ክንሓምም? ሰብ ከ እንታይ ክብለና? እቲ ፍቕሪ ጽቡቕ እንዲ፣ እንታይ ኮይኑ ሓሚሙ? ስለ ዘፍቀረስ ሓሚሙ ትብሎ? ኣታ ስቕ በል። ናይ ምንታይ ፍቕሪ? ነዲኡ ከፍቅር? ዋ፣ ዓባይ ሰበይቲ እኮ እያ። ሞጎስ፣ ርኢኻያ ዲኻ ትዛረብ ዘለኻ? እንታይ ምርኣይ ሲራ እኽዋን ግን ኣነ ኣፍቂረያ፣ ንዓይ ትኾነኒ እያ፣ ምባሊተይ እያ ኢሉኒ። ዋ፣ እሞ ተጋጊኻ ኢልካ ደይ ትምዕዶ? እንታይ ኮይነ ክምዕዶ? ጽቡቕ ነገር እንዳተዛረበ ውራይ ክገብር እናበለኒስ ኣነ ክምዕዶ? ሓቅኻ ሞጎስ ሓወይ፣ ንእሽተይ መሲላትካ ትኸውን፣ እዚኣ ግን ዓባይ እያ። ኣንቲ ደሓን ትዕበ። ዋላ እንተ ዓበየትስ ንዕኡ እንድሕር ትኾኖ ኮይና፣ ሰላም ጌራ ተንብሮ እንድሕር ኮይናስ ሕራይ ኢልኩም ደይ ትሰምዕዎ? ኣነ ጓል ኣቦኣ ዶ? ዋ። ሰብኣይ እንተ ዓበየ ግርም፣ ሰበይቲ ክትዓቢ ደኣ ከመይ ገይሩ እዩ ጽቡቕ ድኸውን? እቲ ኩሉ ሓደ እንታይ እሞ፣ ቀደም ሰብኣይ እንተ ዓበየ ግርም ትብሉ፣ ሕጂ ኸኣ ሰበይቲ እንተ ዓበየት ግርም ደሓን፣ ትብሉ። ደሓን፣ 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 ደምጻእካ ግበር። ንሕና ኣይንውዕሎን ኢና። ኣይከውኒ፣ ይከውኒ። እቲ ተኾንኪ ኸ ገስረጥ፣ ገስረጥ፣ ገስረጥ። ሞጎስ። ጾሚኪ ስለ ዘይትኽእሊ ዲኺ? እዋይ። ምሳኻ እሞ ኣነ ደይ ይዛረብ? ምሳኻ ኣይዛረብኒ። ኣነ ምሳኻ ኣይዛረብኒ። ምስ መን ደኣ ትዛረቢ? ደሓን መዛረብቲ ኣለኒ። ሕጂ ግን እሱ ተኾይኑ ምጺእካ ኣይከውኒ ኢለካ ኣለኹ፣ ኪድ ገዛይ ግደፈለይ። ደሓን እሱስ ኣይምኻድሲ ንኸይድ ኢና፣ ከይተረዳዳእና ደኣ ናበይ ክንከይድ? ብኸመይ ኢና እሞ ክንረዳዳእ ሞጎስ? እዛ ጓል ሰብ ዓባይ እያ፣ ካልእ ንእሽተይ ንዕኡ ትመስል ግን ከነመርዕዎ ጸገም ድበሃል የብልና። እሞ ግበርዋ እንዶ፣ ጥራይ ኣነ እኮ ዝደሊ ዘለኹ መርዓ፣ ውራይ። ውራይሲ ግበሩ። ስምዑ እሞ ክነግረኩም፣ ንሕና እኮ መርዓ ጸሊእና ኣይኮናን። ግን ምስ ከምኡ መዘንኡ ኸኣ ነመርዕዎ። ማራይ ጽቡቕ ደሓን ደይትሰምዕዎ እሞ። እንታይ ኢልና ክንሰምዖ? እዛ ድብለና ደሎ እኮ ዓባይ እያ። እንታይ እሞ ዓባይ እሞ ከመይ ኢልኪ ፈሊጥኪ ዓባይ ምዃና? ዋይ ስምዑ እሞ ሞጎስ፣ ክምርዓው ደልየ ኢልና። እዋይ ሕራይ ጽቡቕ ንሕና እውን እሱ ኢና ንደሊ ኢልና። ኣነ ናተይ ድብላ ናተይ ኣላትኒ ኢልና። በርሀ ርእይቶ በልዋ ከይዶም። እዋ ክጽለሉ ድዮም ክዓብዱ ክሕነቑ ደልዮም ተጸሊሎም። እንተኾይኖም እዮም ኢለ ኪድ ርእይቶ በልኳስ ዓባይ። ወረ ካባይ ከማን ኣይትዕበ ዓባይ ከክንዳይ። ወይ ምዕባይሲ ተዕብየክን እያ ስቕ ኢልኪ። እሞ ደሓን መዘና፣ ደሓን ሕራይ መዘናይ፣ መዘናይ። ዋ። ደሓን እቲ ውራይ ትገብርዎ ዲኹም? ኣይንገብርን ኢና። ውራይ ትገብርዎ ዲኹም? እወ ኣይንገብርን ኢና። እሂ ተኾንኩም። ስለ ዘይንገብር፣ ስለ ዘየዋፀና፣ ስለ ዘየድልየና ኣይንገብርን ኢና። ኣቲ ደሓን እቲ ውራይ ጥራሕ ግበርዎ፣ ኣነ ኸኣ ከስድዖ እየ፣ 100 መፈንዊ ከስድዖ እየ ነቲ ቆልዓ። እንታይ እዩ ድብል ዘሎ? ከመይ ከመይ እዩ፣ ከመይ ከመይ ኢኻ ትብል ዘለኻ? እቲ ቆልዓ እኮ ክምርዓው ተኾይኑ ንሕና ደምፀናሉ እዩ ክምርዓው ዘለዎ። ኣቲ እሞ ስድራኻ ደምፁልካ ይግርም ኢለ ክምዕዶሲ ኮፍ መበሊ ጣውላ ሃብና ንብለካ ኣለና። ዋ፣ ኣብ ጣውላ ኮፍ ኣቢልካ ዲኻ ክትዛረቦ? እቲ ጣውላ ወይ እሂን ምሂን እባ። ኣብዛ ገዛና መፂኻ እንዶ ትዛረቦ ካብ ኣብ ጣውላስ ናይ እንዳ መን ጣውላ እሞ ክደልየልካ ኣነ ደኣ? እቲ እዚኣ ደኣ ከመይ ኢሉ ንዓኹም ገለ ክኸውን ኣይሰምርን እዩ እዚ፣ ክኸውን ኣይክእልን እዩ። 100 መፈንውለይ ኺደ ኮፍ ኣቢለ እምዕዶ። እቲ 100 ሳንዲ ድዩ ዝኸውን ዘሎ? እንታይ ደኣ? ተወሳኺ ከምኡታስ የብለይን። ደሓን ወድና ክንእምኖ ኢና ባዕልና። ግደፎ እንዶ ወላ። ታታ ማታ እዞም ገዛ ታታ ሰብኣይን ሰበይትን ካብ ሓደ ዒላ ፍጠሩ ዝበሃል ብሓቂ እታ። ደሓን ካብ ሓደ ንፈጠር ካብ ገለ ንፈጠር ንሕና ቀስ ጌርና ወድና ክነስምዕ ኢና። ብዛዕባ ወድና ተኺኢልካ ከም ሓውና መጠን ተዛረብ መዓደልና። ትም መዓድ ስኽን ምዕደልኪ ኢና። ገለ ስዋ ኣለኪ ዶ? ዋይ ስዋ ደይብለይ መጎስ ሓወይ። እሞ ደሓን ካብታ ኣረቂ እንዶ ምላ ኣብልላ እዚኣ እንታይ እሞ። ናይ ምንታይ ኣረቂ እየ ድምላልካ? ኣረቂ እውን የብለይን። እንጀራ ዶ ክቕርበልካ? እንጀራ እንዶ ብላዕ። ደሓን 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 ኣብ ጥራሕ ከብደይ ኣይበልዕን እየ። ዋ፣ ኣብ ጥራሕ ከብድኻ እንዲኻ ትግፍጦ ዘለኻ። በጃኻ ኢለካ እንጀራ ብላዕ። ኣቲ ደሓን ስቕ እንዶ በሊ ይምልከተኩም እዩ። ዋይ ኣይ ተወርጢጥለይ ነበረ። ቁርዲድ ንቁርዲድ ተኣኻኺብኩም። ዋይ። እዋይ ዳና ሓዝካ በል። ኣንታ ሰብኣይ እኮ ገለ ሞይቱ ክጸንሕ። ኦፍ። ደኺምካ ዶ? ደኺመ ፊዮሪ ዓይነይ። ውይ፣ እዚኦም ከ ኣብዛ ገዛ ጥፍእ ኢሎም ውዒሎም፣ ንስኻ ምስ መጻኻ ሽትሽት ኢሎም መጺኦም። ኣታ፣ ዋይ፣ ቡን ዶ ክንገብር? ግበርልና ወይ። ውይ፣ ምሳሕ ከኣ ድየለ ሽጉርቲ። ሕጂ ስኢነ እንዶ መለል መለል ክብል ውዒለ። እዘን ሳንጣስ ሓንቲ መዓልቲሲ ስጋ ዓፈን መትሓዚ ትስእነለን ስቕጥጥ ኣቢልካየን መጺኻ ዘይትፈልጥ ጉድ ርኢ። ኣትተይ ተመስግንቲ ፊዮሪ። ግባብርና በጃኺ ጠሚና ኣለና እያ። ኣቦኣ ንሜሉ ጓለይሲ ኣስቤዝኡ ክበዝሕ። ኣንታ ነዃል እኳ እያ ዘየላ ኣብዛ ገዛ። ምሽ? ኩላ ምልእቲ በቃ። ከይበልካያ ካብዚ ኣፍካ ሓፍ ኣቢሉ ምጽእ። ሓፍ ኣቢሉ ምልእ። እዚ ገዛ በሽሽ ዝመጸ ይብላዕ ይስተ። ኣቦኣ ነዚኣ ነዛ ንእሽተይ ከ? ዋይ! ሊዱ፣ እዋ። ኣልሕያ። ኣልሕያ ርኢኻ ኣይትፈልጥን። እንታይ ክዛረብ ሰኺሩ ዘሎ? መጢጡ፣ ዋዕ፣ ዋዕ፣ ዋዕ። ካሶቲ፣ ማህረምቲ፣ እቲ ኣስቤዛ የምጽእ፣ እቲ ካሶቲ የምጽእ። ነንበይኖም በቃ። በቃ። እዋይ። ዝረኽቦ ዝነበርኩ ሓደ መዓልቲሲ ጓል ሒዝለይ መጺኡ ሆቴል መሲልዎ። ለይቲ እኮ እዩ። ኣብዚ ገዛ? ክርትም ኢሉ ሰኺሩ። ኣነ ዝረኽቦ? ውይ! ኣይ! ኣቦ ወደይ ከኣ ብለቓሕ ካብቲ ሓንቲ ድኳን 1000፣ እቲ ሓንቲ ድኳን 2000፣ እቲ ሓንቲ መሓዛይ 500፣ ሕሊፍ ሓሊፍዎስ ኣነ ደየለኹ ካብተን ደቂ ዕቁበይ ሰልዲ ተለቂሑ ጸኒሑኒ። በሊ ምሳሕ እሞ ግበርልና። ዕብይ ዝበለ ጉዳይ ከኣ ኣለና ፊዮሪ ሓፍተይ ክንዘራረብ። እዋይ። ምሳሕ ግበርልና ሕጂ። እንተ ትርኢኸ ኣቦኣ ንሜሉ ጓለይ ብፍቕሪ ክነግረካ ኣይክእልን እየ። ፌሪ እንታይ ክትደሊ? ፌሪ እንታይ ክትደሊ? ፌሪ እንታይ ከምጽእ? መዓር ዶ ጎዲሉ? ጠስሚ ዶ ጎዲሉ? እዋይ እዚ ገዛ እንዳ ሕርሻ ኮይኑ ይስምዓካ። ፊዮሪ ምሳሕ ባ ግበርልና ጠሚና። ወይ፣ ኣማሲ እንደ ግዳ። ኣታ! ኣታ! እዚኦም ድዮም ኣዕሩኽ ዝኾኑኻ?